ዘመን ዕረፍቲ ከምጽኣሉ እግዚኣብሔር ጸሎትና ሰሚዑ፣ ተኣምራት ክገብር ኣብ ማእከል ህዝብና ንጽሊ ኣለና። ንኸንቱ ኣይኮነን ምእካብና፣ ንኸንቱ ኣይኮነን ጸሎትና። ኣሚንና ኣብ ቅድሚ ኣምላኽ ኢና ንጽሊ ዘለና። ህያው ዝኾነ ኣምላኽ፣ ሰማይን ምድርን ዝገበረ፣ ገለ ከም ዝጨንቆ ኢድ ሰብ ዘየገልግሎ፣ ኩሉ ኣብ ኢዱ ዝኾነ፣ ህይወትን ትንፋስን ኩሉ ነገርን ንኹሉ ዝሃበ እግዚኣብሔር ኣብ ቅድሚኡ ኮይንና ኢና ንጽሊ ዘለና። እግዚኣብሔር ይሰምዕ እዩ። ስለዚ ብእምነት ሕጂ እውን ኣብ ቅድሚኡ ክንቀርብ ኢና። ሎም መዓልቲ እዚ ናይ ጸሎት ኣገልግሎትና ዝመርሖ ሓውና ፓስተር ባህታ እዩ። ቃል ኣምላኽ ሼር ክገብረና እዩ። ሓጺር ቃል ኣምላኽ እናመርሓና ክንጽሊ ኢና። ኩላትና ልብና ኣብ ቅድሚ እግዚኣብሔር ከነፍስስ ኢና። ክብሪ ንእግዚኣብሔር ይኹን። ፓስተር ባህታ። ሕራይ፣ ጎይታ የሱስ ይባርካ ፓስተር መስፍን። እስኪ ካብ ሉቃስ 18 ዘላ ክፍሊ ኣንቢብና ጸሊና ክንጅምር ኢና። ከምዚ ይብል፣ ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም። ከምዚ ኢሉ፣ ኣብ ሓንቲ ከተማ ንኣምላኽ ዘይፈርህ፣ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ፣ ምስ እዚ መባእስተይ ፍትሒ ውጽኣለይ ትብሎ ነበረት። እናኣበያ ኸኣ ሓያሎ መዓልቲ ኣደንጐያ። ድሕሪ እቲ ግና ብልቡ፣ ኣምላኽ እንተ ዘይፈራህኩ፣ ሰብ እውን እንተ ዘይሓፈርኩ፣ እዛ መበለት እዚኣ ላሕ ኣቢላትኒ እያ እሞ፣ መመሊሳ እናመጸት ከይተሰልክየንስ ፍትሒ ደኣ ከውጽኣላ በለ። ጐይታ በለ፣ እዚ ዓመጸኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውጽኣሎምን እዩ? ይጽመም ዶኸ? ቀልጢፉ ፍትሒ ከም ዘውጽኣሎም እብለኩም ኣለኹ። ወዲ ሰብ ምስ ዝመጽእ ግና እንድዒ እምነት ዶኾን ኣብ ምድሪ ክረክብ እዩ? ይብል። ጸሊ። ቅዱስ እግዚኣብሔር ኣቦና፣ ኣብ ጐይታ ኣብ ኢየሱስ ስም ነመስግነካ ኣለና። ከምዚ ዝበለ ቅንያት ገጽካ ንደልየሉ፣ ብዛዕባ ህዝብና ነማልደሉ፣ ኣብ ቅድሜኻ ኸኣ ንቐርበሉ ዕድል ስለ ዝሃብካና እግዚኣብሔር፣ ንስኻ ከየቕረብካዮ ናባኻ ክቐርብ ዝኽእል የለን እሞ፣ እግዚኣብሔር ኣብ ቅድሜኻ ሞገስ ስለ ዝረኸብና፣ ድምጽና ደሃይና ክትሰምዕ ከኣ ስለ ዝፈተኻ፣ ጐይታይን ኣምላኸይን ልማኖና ጸሎትና እውን ኣብ ቅድሜኻ ቅቡል ስለ ዝኾነ ክብሪ ንህበካ ኣለና። ሕጂ ኸኣ ግዜና ኩሉ ንስኻ ክበረሉ፣ እቲ ቅዱስ መንፈስካ ናብ ፍቓድካ ዘበለ የቕንዓና። ብኹሉ ብንገብሮ ኸኣ ንስኻ ክበር፣ እተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። እቲ ቀንዲ ዕላማና ያው ጸሎት ስለ ዝኾነ፣ እዛ ክፍሊ እዚኣ እቲ ቃል ባዕሉ ዛረቢ ብዙሕ ትርጉም ዘድልዮ ኣይኮነን። ጎይታና ኢየሱስ ክርስቶስ፣ ጎይታና ኢየሱስ ክርስቶስ ንደቀ መዛሙርቱ ከይቀበጹ ክጽልዮ ከም ዝግብኦም ብምስላ ከም ዝተዛረቦም እዩ ዝነገረና። ንደቀ መዛሙርቱ ሲ ኩሉስ ከምዚ ብኡ ንብኡ ቅበልዎ ኣይነበሩን፣ ዝልመንዎ ዘበለሲ ብኡ ንብኡ ዝወሃብ ኣይነበረን። ስለዚ ብኡ ንብኡ ዝወሃብ ኣሎ፣ ብኡ ንብኡ ኸዓ ዘይወሃብ ግዜ ዝወስድ፣ በቲ ዘለዓለማዊ ፍልጠቱ እግዚኣብሔር ዘደንጉዮ፣ ናቱ ምዱብ ሰዓት ሓልዩ ዝመጽእ፣ ኣብ ናይ እግዚኣብሔር ግዜ ዝመጽእ፣ ከም ሰብ ትህወኸሉ ነገራት ክህሉ ይኽእል እዩ። እዝስ ሕጂ እንተዝረኽቦ ወይ እውን ካብዝስ ሕጂ እንተዝዓርፍ ትብሎ ነገራት ክህሉ ይኽእል እዩ። እግዚኣብሔር ግን ልኡላዊ ኣምላኽ ስለ ዝኾነ ኣብቲ ናቱ ምዱብ ግዜ ንነገራት ሰሪሑ፣ ንነገራት ኣጸባቢቑ፣ በቲ ናቱ ዓይኒ ኣብቲ ናቱ ዝምችእ ግዜ ኸዓ እግዚኣብሔር ይምልስ። ስለዚ እቲ ካብ ሰብ ዝድለ እንታይ እዩ ይብል ኣብዚ፣ ከይቀበጹ ክጽልዩ ከም ዝግባእ፣ ከይቀበጽካ ምጽላይ። ስለዚ እሳ እያ እታ ቀንዲ፣ ብፍላይ ናይ ሃገርና ክንሓስብ ከለና፣ ነዊሕ ዓመታት እዩ ኮይኑ፣ ሓያለ ዓመታት እዩ ኮይኑ። ካብ መጀመርያ ጀሚሩ ኸዓ ጾምን ጸሎትን ነይሩ እዩ። ብሃገር ደረጃ ኣብ ዓዲ ከለና፣ ኣብ ኩለን ማሕበራት፣ ኣብ ኩሉ ዞባታት፣ ጾምን ጸሎትን ዝመርሑ፣ ነቲ ምምላድ ዝመርሑ ኣገልገልቲ ናብ ኩሉ ዞባታት እናተዋፈሩ፣ ነተን ኣብኡ ዘለዋ ሕብረታት ድየን ማሕበራት ድየን እናኣከቡ፣ ተዓጽዮም ይጽልዩ ነይሮም። ብሃገር ደረጃ ጽለ ነይሩ፣ ብሓደ ርእስቲ ጽለ ነይሩ፣ ብሓደ ሓሳብ ጽለ ነይሩ፣ ብሓደ ሓሳብ ንንሳሕ ነይርና፣ ብሓደ ሓሳብ ከኣ ነማልድ ነይርና። ኣምላኽ ስለ ዘይሰምዕ ድዩ ክሳብ ሎሚ ዘይመለሰ? ኖ፣ ኖ፣ እግዚኣብሔር ይሰምዕ እዩ። እግዚኣብሔር ይሰምዕ እዩ። እግዚኣብሔር ይርኢ ኣሎ። ካብቲ ንሕና ንርእዮ ንላዕሊ እግዚኣብሔር ይርኢ። ካብቲ ንሕና እንፈልጦ ንላዕሊ እግዚኣብሔር ይፈልጥ። እቲ ኣባና ዘሎ ድንጋጽ፣ እቲ ኣባና ዘሎ ሓልዮት ካብ እግዚኣብሔር እተቐበልናዮ እዩ። ስለዚ እግዚኣብሔር ንህዝብና ካባና ንላዕሊ ይሓሊ። እግዚኣብሔር ንእሱራት ካባና ንላዕሊ ይሓሊ። እግዚኣብሔር ነታ ምድሪ፣ ነቲ ህዝቢ፣ ነቲ መንእሰይ ካባና ንላዕሊ ይሓሊ። ክብሪ ንስሙ ይኹን። ነቲ ብምልክዑን መስሉን ዝፈጠሮ ህዝቢ ዝርስዕ፣ ዝድርቢ፣ ሸለል ዝብል ኣምላኽ ኣይኮነን። እቲ ንዓና ኸኣ ተስፋ ከይቀበጽና፣ ገጹ ክንደሊ፣ ኩሉ ሳዕ ክንልምን ዝገብረና፣ ትማሊ ለሚነ እንድየ፣ ዓሚ ለሚነ እንድየ፣ ቅድሚ ዓሚ ለሚነ እንድየ፣ እሱ እኹል እዩ ከይበልና፣ በብግዚኡ፣ ብውልቅና ይኹን፣ ኣብ ማሕበራትና ይኹን፣ ከምዚ ብእኩብ ይኹን፣ ገጽ እግዚኣብሔር ንደልየሉ ምኽንያት፣ ጸሎት ዝሰምዕ ኣምላኽ ኣለና ካብ ዝብል ትኹል ርድኢት፣ ትኹል እምነት ዝለዓል እዩ። ስለዚ ጎይታና ኢየሱስ ክርስቶስ እውን እዚ እዩ፣ ንርእሱ እዚሲ ኣምልኾ እዩ። ከይቀበጽካ ምጽላይሲ እግዚኣብሔር ህያው እዩ፣ እግዚኣብሔር ይሰምዕ እዩ፣ እግዚኣብሔር ይርኢ እዩ፣ እግዚኣብሔር ይምልሽ እዩ ኢልካ ከም ኣማኒ መጠን ገጹ ክትደሊ ከለኻ እግዚኣብሔር ደስ ይብሎ፣ ሰይጣን ከኣ ይሓፍር። ምናልባት ሰይጣን ተስፋ ቀቢጽና ክንቁዝም፣ ተስፋ ቀቢጽና ርእስና ከነድንን፣ ረዳኢ ከም ዘይብልና የማን ጸጋም ክንርኢ ይደሊ ይኸውን። ግን እግዚኣብሔርሲ ገጹ ክንደሊ ዝድርኽ መንፈስ ኣብ ውሽጥና ኣንቢሩ ኣሎ። ኩሉ ሳዕ ካባና እውን ኣይኮነን። ብመንፈሰይ እምበር ብኽእለትን ብሓይልን ኣይኮነን ስለ ዝብል፣ ብመንፈሱ ክሳዕ ሕጂ ኣቐጺሉና ኣሎ። እግዚኣብሔር ዝተመስገነ ይኹን። ንመጻኢ እውን እግዚኣብሔር ብመልሲ ክሳብ ዝቀባበለና፣ ፍትሒ ክሳዕ ዘውጽእ ገጹ ምድላይ ኣይነቋርጽን ኢና። እግዚኣብሔር ዝተመስገነ ይኹን። ገጹ ብዝደለና መጠን ኣብ ውሽጥና ዝገብሮ ኣሎ፣ ኣብ ምድርና ዝገብሮ ኣሎ። ክብሪ ንስሙ ይኹን። ስለዚ ኣብነት ዝሃቦ ነገር ኣሎ። ኣብ ሓንቲ ከተማ ንኣምላኽ ዘይፈርህ ሰብ፣ ከቢድ እዩ። ሰብሲ ንኣምላኽ ዘይፈርሕ፣ ንሰብ ከኣ ዘይሓፍር እንተኾይኑ፣ ብጣዕሚ ከቢድ እዩ። ንኸምዚ ዓይነት ሰብ ለሚንካ ከተስምዕ ዘይከኣል እዩ። ብርሑቕ ተስፋ ዘቑርጽ እዩ። ብርሑቕ። ስለዚ ምስ ከምዚ ዝበለ ዓይነት ሰብ ገጢማ፣ እዚ ሰብኣይ እዚ ፍትሒ ከም ዘውፅኣላ እናኣበየ እናኣበየ ነዊሕ ምስ ከደ፣ ግን ስለምንታይ እዛ ሰበይቲ እዚኣ ትርብሸኒ፣ ላሕ ተብለኒ? ፍትሒ ደኣ ከውፅኣላ፣ ረኣዩ፣ ፍትሒ ደኣ ከውፅኣላ ማለት ካብዚ ዓመፀኛ ሰብኣይሲ ፍትሒ ወፂኡላ፣ ምስቲ መባእስታሲ በይኑላ ማለት እዩ። ብቕንዕና ርእዩላ። ካብዚ ንኣምላኽ ዘይፈርሕ፣ ንኣምላኽ ዘይፈልጥ፣ ንሰብ ዘይሓፍር፣ ንሕስያ ዘይብሉ ሰብኣይ ፍትሒ ክወፅእ ከሎ ንርኢ ማለት እዩ። ስለዚ እንታይ እዩ ዘርእየና? እቲ ናይ እግዚኣብሔር ሕያውነት፣ እቲ ተስፋ ዝሃበ፣ እቲ ለምኑ ክወሃበኩም እዩ ዝበለ፣ እቲ ድለዩ ክትረኽቡ ኢኹም ዝበለ፣ እቲ ኳሕኩሑ ክኽፈተልኩም እዩ ዝበለ ደኣ እሞ ክንደየናይ። ስለዚ ጎይታ በለ እዩ ዝብለና ዘሎ። ጎይታ በለ፣ በቃ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ እዩ። ኣምላኽ ደግዳ ነቶም ለይትን መዓልትን፣ ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውጽኣሎምን እዩ? ይጽመም ደኸ ቀልጢፉ ፍትሒ ከም ዘውጽኣሎም እብለኩም ኣለኹ እዩ ዝብል። እግዚኣብሔር ይመስገን። ስለዚ ብእምነት በቲ ናይ እግዚኣብሔር ቋንቋ ማለት እዩ፣ እግዚኣብሔር ቀልጢፉ ንሕሩያቱ ፍትሒ የውጽእ። ኣሜን። ቀልጢፉ። እዚ ቃል ኣምላኽ ስለ ዝኾነ ማለት እዩ። መሰረትና ኸዓ ንሱ እዩ። ቃል ኣምላኽ እዩ። ተስፋታት ኣምላኽ እዩ። ስለዚ ገጹ ክንደሊ ዝገብረና እግዚኣብሔር ሓደ መዓልቲ ኣብቲ ናቱ ምዱብ ግዜ ፍትሒ ከም ዘውጽእ፣ ግዜ ብዝወሰድና መጠን ከኣ ናብቲ መልሲ ናይ እግዚኣብሔር እናተጸጋዕና ኢና ንኸይድ ዘለና። ክንደይ ከም ዝተረፈና ኣይንፈልጥን። ኣብ ዝመጽእ ዘሎ ዋርሒ ክኸውን ይኽእል፣ ኣብ ዝመጽእ ዘሎ ዓመት ክኸውን ይኽእል፣ we never know። ግን ኣምላኽ ክምልሸልና ከም ዝኽእል ግን ትኹል እምነት ኣለና። ዘቐጽለና እውን ንሱ እዩ፣ ትብዓትና እውን ንሱ እዩ። ዝሰምዕ ኣምላኽ ስለ ዘለና። እቲ እዝኒ ዝፈጠረስ ኣይሰምዕን ዶ? እቲ ዓይኒ ዝፈጠረ ኸ ኣይርእን ዶ? ይርኢ እባ። ሰብ እኳ ንሓድሕዱ ክሰማማዕ ኢሉ፣ እቲ ሓደ ነቲ ሓደ ክሰምዖ ኢሉ እዝኒ ካብ ተኸለሉ፣ እግዚኣብሔር ደኣ እሞ ክንደየናይ ኣገዳስነት ናይ እዝኒ ፈሊጡ ኣብ ሰብ ካብ ኣቐመጠ፣ ንሱ ኸኣ ጸቢቑ ይሰምዕ እዩ። እግዚኣብሔር ይመስገን። ስለዚ እንታይ እዩ? ገለ ነገር ከም ፍቓዱ እንተለመና፣ ንሱ ይሰምዓና እዩ። እቲ ኣብኡ ዘለና ትብዓት ከኣ እዚ እዩ ይብል። እግዚኣብሔር ይመስገን። ኣሜን። ስለዚ ዝስማዕን ዝምለሽን ጸሎት ሒዝና ኢና ኣብ ቅድሚ እግዚኣብሔር ክንቀርብ። ክብሪ ንስሙ ይኹን። ኣሜን። ኣሜን። በቃ ከም ፍቓዱ ኢና ንልምን። ንሕና ንእከለ ቅተለልና፣ ንእከለ ስበረልና፣ ንእከለ ጥፍኣልና ኣይንብልን። እሱ ናይ ክርስትያን ባህሪ፣ ናይ ኣቦና ባህሪ ኣይኮነን። ኣምላኽ እሱ ንሱ ኣምላኽ እዩ፣ ኩሉ ዝፈልጥ ኣምላኽ እዩ። ንሕና ምሕረት ንልምን፣ እሱ ኸኣ ዝደለዮ ይገብር። ኣሜን። እግዚኣብሔር ይመስገን። ስለዚ ሓጻር መልእኽቲ ኢሉኒ ፓስተር መስፍን፣ እዚኣ ትኣክል እምነት ትኾነና እያ። እግዚኣብሔር ዝተመስገነ ይኹን። ናብቲ ናይ ኣርእስቲ ጸሎት ክንሰግር ኢና። ኣሜን። ኣምላኽ ይመስገን። ሕጂ ብሓደ ልቢ ኩላህና በዚ ርእስቲ እዚ ክንጽሊ ውዒልና ኢና። ሕጂ ኸኣ ብሓደ ልቢ ኮይንና ቃል ኣምላኽሲ ንሱ እንዲ መሰረትና፣ ንሱ እንዲ ኸኣ ትብዓትና። ክልተ ካባኻትኩም ኣብ ምድሪ ብዝልምንዎ እንተተሰማምዑ ካብ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ ብለና። ስለዚ ሲ ሰማይ ክምልስ፣ እግዚኣብሔር ጽን ኢሉ ክሰምዕ እሞ ክምልስ ሲ ኣብ ምድሪ ከም ፍቓዱ ብዝኾነ ጸሎት ክልተ ሰባት ክሰማምዑ ከለዉ እሱ እኹል እዩ ንእግዚኣብሔር። ኣብዚ ዘለና ግን ኣዚና ብዙሓት ኢና። ናብዚ መእተዊና ኸኣ በዚ ሓሳብ እዚ ተሰማሚዕና ምእንቲ ክንጽሊ። እግዚኣብሔር ይመስገን። ኣሜን። ምእንቲ ህዝብና ኢና ንጽሊ። ናይ ሎሚ ኣርእስትና ንሱ እዩ። እታ መእተዊት ወይ መሪሕ ጥቕሲ ከንብብ እሞ ናብቲ ኣርእስቲ ጸሎት ክንሰግር ኢና። እግዚኣብሔር ይመስገን። ክትጽውዑኒ መጺእኩም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም ይብል። እግዚኣብሔር ይመስገን። እስኪ እንታይ እዩ ከምዚ ዓይነት ተስፋ ዝሃበ ኣቦን ኣምላኽን ስለ ዘለና። ኣሜን። ዝሰምዕ ዝምልሽ እግዚኣብሔር ስለ ዘለና። ብምስጋና ኣብ ቅድሚ እግዚኣብሔር ክንቀርብ ኢና። ደቂ ተስፋ ስለ ዝኾንና ተስፍኡ ዝፍጽም እሙን ኮይኑ ንውሉድ ወለዶ ዝነብር ኣምላኽ ስለ ዘለና። ዝበሎ ዝገብር፣ ተዛረቦ ዝፍጽም፣ ሓቀኛን እሙንን ዝሽሙ ኣምላኽ ስለ ዘለና። በዚ ነገር እዚ እስኪ ነመስግን ኣብ ቅድሚ ኣምላኽ። ሃሌሉያ። ብምስጋና ንእቶ። ኣብ ቅድሚኡ ብምስጋና እስኪ ንቕረብ ኣሕዋተይ። ኣሜን። ሃሌሉያ። ሃሌሉያ። ኦ እግዚኣብሔር ነመስግነካ። ነመስግነካ። ከማኻ ዝበለ ኣምላኽ ስለ እግዚኣብሔር። ኦ እግዚኣብሔር ህልው ኣምላኽ ስለ ዝኾነ። ኣምላኽ ኢኻ። ብሩኽ ኣምላኽ ስለ ዝኾንካ፣ ርሕሩሕ ኣምላኽ ስለ ዝኾንካ። እግዚኣብሔር ኣተዓየ ኣምላኽ ስለ ዝኾንካ። እግዚኣብሔር፣ እግዚኣብሔር። ንኹራ ደንጓይ ብሳዕሪ ስለ ዝኾንካ። እግዚኣብሔር፣ ንስኻ ኢኻ ኣቦና፣ ንስኻ ኢኻ ኣምላኽና፣ ንስኻ ኢኻ ንጉስና፣ ንስኻ ኢኻ ጎይታና። ክንደልየካ ትርከበና፣ ክንጽውዓካ ትሰምዓና። ምሕረትካ ብዙሕ፣ ሳህልኻ ብዙሕ፣ ለውሃትካ ብዙሕ፣ ሕያውነትካ ብዙሕ። ክርስቶስ ኣምላኽና። ደግነትካ ብዙሕ እግዚኣብሔር። ኣሜን የሱስ። ኣቦ ነመስግነካ ኣለና። ተመስገን እግዚኣብሔር። ሃሌሉያ። ክትምስገን ስለ ዝግብኣካ፣ ብክርስቶስ የሱስ ስለ ዝገለጽካልና ዓቢ ፍቕሪ፣ ዓቢ ምድሓን፣ ወድኻ የሱስ ኣብ መስቀል ብዝኸፈሎ ከምኡ መሰል ውልድነት ስለ ዝረኸብና፣ እግዚኣብሔር ኣምላኽ ኣቦ ንውሉዱ ከም ዝሓሊ ንስኻ ስለ ትሓልየልና፣ ሃሌሉያ። Thank you, Jesus. ጸውዓካ ስለ ትስምዓን እግዚኣብሔር ኣምላኽ። ኣታ ትረድእ እግዚኣብሔር። እግዚኣብሔር። ንስኻ ናይ ቀረባ ኣምላኽ ስለ ዝኾንካ፣ ናይ ርሑቕ ኣምላኽ ኣይኮንካን፣ ናይ ቀረባ ኣምላኽ እየ ዝበልካ። ኣሜን፣ ኣሜን። እግዚኣብሔር ኣምላኽ ጎይታ። ነመስግነካ ኣለና። ኣቦ ነመስግነካ ኣለና። ኣቦ ክብሪ ንህበካ ኣለና። ኣቦ ልዕል በል ንብለካ ኣለና። ተወደስ ንብለካ ኣለና። ካብ መልሲ ጸሎትና ንስኻ ትዓብየና እግዚኣብሔር፣ ካብ መልሲ እግዚኣብሔር ንስኻ ዓብዪ ኣምላኽ ኢኻ። እግዚኣብሔር ኣምላኽ ዘለኣለማዊ ፍቕሪ ዘፍቀርካና እግዚኣብሔር፣ ረድኤትና ትነ ደሓን ህዝብኻ ትደሊ፣ መፈጸምታናን ተስፋናን ተጸብቕ እግዚኣብሔር፣ ንኻ ዝበለ ኣምላኽ እዩ። ያው እግዚኣብሔር፣ ሃሌሉያ። ረድኤትና ህያው ስለ ዝኾንካ፣ ኣሜን። ተበጃዊና ህያው ስለ ዝኾንካ እግዚኣብሔር ነመስግነካ። ኣሜን፣ ኣሜን፣ ኣሜን። ነመስግነካ ኣለና ብሩኽ ኣምላኽ። ነመስግነካ ኣለና እግዚኣብሔር ኣቦና። ሃሌሉያ። ሃሌሉያ። ተመስገን። እግዚኣብሔር። የሱስ ተበጃዊየ። ኩሉ ክብሪ፣ Thank you, Lord. ኩሉ ውዳሴ፣ ኩሉ ምልኮ፣ ኩሉ ሃሌሉያ። ኩሉ ተኣዛዝነት ብሩኽ ኣምላኽ። ንዓኻ ንበይንኻ ይኹን እግዚኣብሔር። ብሩኽ ኣምላኽ። ብሩኽ ኣምላኽ። ሰማይ ዙፋንካ፣ ምድሪ መርገጺ እግርኻ እግዚኣብሔር። ኣሜን። ኣብ ስልጣንን ምልክን ዘለካ፣ ዝደለኻዮ ዝመደብካዮ ከይትገብር ማንም ዘይክልክለካ እግዚኣብሔር። ኣሜን። ንስኻ ከኣል ኩሉ ኣምላኽ ኢኻ። ከኣል ኩሉ ኣምላኽ። ኣሜን። ብግዜ ዘይትውሰን፣ ብቦታ ዘይትውሰን፣ ብኩነታት ዘይትውሰን፣ ንኹሉ ገዚእካን መሊኽካን ትነብር። ነገስታት ትሸይም፣ ነገስታት ኦ ጎይታ። ሓያል ኣምላኽ፣ ስልጡን ኣምላኽ፣ ዘለኣለማዊ ኣምላኽ፣ ዘይትደክም፣ ዘይትሕለል፣ ዘይትሓልፍ ኣምላኽ። Lord. ሃሌሉያ። ነመስግነካ ኣለና። ክበር ንገስ ንብለካ ኣለና። ልዕል በል ተወደስ ንብለካ ኣለና። ጎይታ ተመስገን። ጎይታ ተመስገን። እግዚኣብሔር ዝተመስገነ ይኹን። ምስቲ ዘለና ግዜ እተን ኣርእስቲ ጸሎትና ክንሽፍነን ምእንቲ፣ እታ ቀዳመይቲ ከምዚ ትብል፣ ወይ ቃል ኣምላኽ ኣብ መዝሙር 23 ካብ 1 ክሳብ 4፣ እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ከኣ ይመርሓኒ። ንሱ ንነፍሰይ የህድኣ ይብል። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ። እግዚኣብሔር ይመስገን። እታ መጀመርያ ንጽልየላ፣ ህዝብና ኣብታ ምድሪ ዓሪፉን ሃዲኡን ክነብር። ኣሜን። ብዘይ ገለ ስንባድ፣ ብዘይ ገለ ምሽቑራር፣ ብዘይ ገለ ጉድለት፣ ብዘይ ገለ ስእነት ኣብታ ምድሪ እግዚኣብሔር ክባርኾ፣ ዓሪፉ፣ ሃዲኡ፣ ተዘሊሉ ክነብር። ኣሜን። ንህዝብና ንእግዚኣብሔር ኣሕሊፍና ክንህቦ ኢና። እግዚኣብሔር ይመስገን። በዚ ርእስቲ እዚ ክንጽሊ ኢና እስኪ። ሃሌሉያ። ኦ ጎይታ። ኦ ጎይታ። እግዚኣብሔር ኣምላኽና ኣዚና ነኽብረካ። ጎይታየ ተመስገን። ዘዕርፍ ኣምላኽ ኢኻ ንስኻ፣ መህድኢ ኢኻ። እግዚኣብሔር ህድኣት ካባኻ እዩ፣ ዕረፍቲ ካባኻ እዩ። እግዚኣብሔር፣ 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 እግዚኣብሔር ዕረፍቲ ካባኻ እዩ። ንኣኻ ንደሊ እግዚኣብሔር፣ ንኣኻ ንደሊ። ምንጪ ኩሉ ሰናይ፣ ምንጪ ኩሉ ጽቡቕ፣ ምንጪ ኩሉ ዕረፍቲ ንስኻ ኢኻ። ጎይታ። ተዕርፍ ንስኻ ኢኻ እግዚኣብሔር። ዕረፍቲ ትህብ ንስኻ። ጎይታይን ኣምላኸይን ህዝብና ኸኣ ብኹሉ ኣብ ሃገረሰብ ዘሎ፣ ከተማ ዘሎ እግዚኣብሔር ኣምላኽ ጎይታይን ኣምላኸይን ኣብ ደገ ዘሎ ኩሉ ዕረፍቲ ክትህብ ንስኻ እግዚኣብሔር ኣምላኽ። ሃሌሉያ። ጎይታይን ኣምላኸይን ሰላምን ህድኣትን ክኸውን እግዚኣብሔር ዕረፍቲ ክኸውን እግዚኣብሔር ኣምላኽ ንኣኻ ኣሕሊፍና ንህበካ። ልቢ ሰብ ተህድእ ንስኻ ኢኻ እግዚኣብሔር፣ ውሽጢ ሰብ ተህድእ ንስኻ ኢኻ እግዚኣብሔር። ክርስቶስ ኢየሱስ ኣሕሊፍና እግዚኣብሔር ኣምላኽ ኣብታ ምድሪ ንስኻ ክትስልጥን እግዚኣብሔር ጎይታይን ኣምላኸይን እግዚኣብሔር ኣምላኽ ፍትኽቲ። እግዚኣብሔር ኣምላኽ ጎይታ ኢየሱስ። ኦ ሎርድ፣ ያው እግዚኣብሔር ተመስገን። እግዚኣብሔር ዝተመስገነ ይኹን። መቸስ ዕረፍትን ህድኣትን ንክርስቶስ ስዒቡ እዩ ዝመጽእ፣ ንወንጌል ስዒቡ እዩ ዝመጽእ። እግዚኣብሔር ይመስገን። ብዝበለጸ እቲ ርጉእ ሰላም፣ እቲ ቀጻልነት ዘለዎ ዕረፍትን ሰላምን ምስ ወንጌል እዩ ዝተሓሓዝ። ስለዚ እተን ክልተን ሰለስተን ዘለዋ ምስኡ ኣተሓሒዝና ክንጽልየለን ጽቡቕ እዩ። እታ ካልኣይቲ ርእስና እቲ ዝሓለፎን ዝሓልፎ ዘሎን መከራን ስቓይን ናብ ፍልጠት ኣምላኽ ክመልሶ። እታ ሳልሰይቲ ኸኣ ህዝብና ነቶም ከንቱ ዝኾኑ ጣኦታቱ ሓዲጉ ናብ ፍልጠት ጎይታ ክመጽእ። ኣሜን። ኣሜን። እቶም ጣኦታትሲ እግዚኣብሔር ዕርቃኖም ከውጽኦም፣ ምንም ከም ዘየድሕኑ፣ ምንም ከም ዘይጠቕሙ እግዚኣብሔር ኣብ ኣእምሮኦም ከብርሆ። ክሳዕ ሕጂ ተጸጊዐዮ፣ ክሳዕ ሕጂ ጸዊዐዮሲ እንታይ መሊሱለይ ኢሎም ናብ ምርዳእ ክመጹ እሞ ክጸልእዎም፣ ክፍንፍንዎም ንጣኦታቶም። ስለዚ በዘን ኣርእስቲ እዚኤን እስኪ ንጸሊ። ናይዚ ውጽኢት ከኣ እግዚኣብሔር ርጉእ ሰላም፣ ቅሳነት ኣብታ ምድሪ ክኸውን እዩ። ኣሜን የሱስ። ናይ ወንጌል ፍረ እዩ ሰላም፣ ናይ ወንጌል ፍረ እዩ ህድኣት። ነቲ ወንጌል ንምቕባል ከኣ እቲ ዘለካ ጓና ዝኾነ ኣምላኽ ምድርባይ የድሊ፣ ምንዓቕ የድሊ፣ ምንጻግ የድሊ፣ ምሉእ ንምሉእ ናብ ገጽካ ናብ እግዚኣብሔር ምምላስ የድሊ። ሃሌሉያ። እሞ እግዚኣብሔር ነቲ ዝሸፈኖም ነገር ቀንጢጡ፣ ኣብቲ ዝጸልመተ ልቢ ብርሃን ይብራህ ክብል፣ ኣሜን። እሙን ፍልጠት ሓቂ ክመጹ። በዚ እስከ ንጸሊ። እግዚኣብሔር ይመስገን። ኣሜን። ኣተሓሒዝና ንጸሊ። ኣሜን። እግዚኣብሔር ኣሜን። ሃሌሉያ። ክጽልዩ ዝኽእሉ ሰባት ዕድል እናሃቡ እናጸለዩ ክጽልዩ በቲ ርእስቲ ዕድል እንተንቦም። ጽቡቕ። ወይ ባዕልኻ እሺ። ጸልየልና። እሺ። እሺ፣ እግዚኣብሔር ይመስገን። ባዕልኻ እውን ጸሊኻ ንሰምዓካ እናጸለኻ። እግዚኣብሔር ዝተመስገነ ይኹን። ኣሜን። ሓራይ ናይ ሓባር ጸሎት ስለ ዝኾነ ምናልባት ኩሉ ሰብ ልቡ ከፍስስ ጽቡቕ መስለና ኣነ። ምናልባት ብሓደ ሰብ ዶሚኔት እንተዘይኮነ ጽቡቕ እዩ። ግን ጽቡቕ። መራሒ። እወ። መርሐና ጥራይ። እወ፣ ርእስቲ ህብ ኣለኹ። እሺ። እወ፣ ኣርእስቲ ይህበኩም ስለ ዘለኹ ብኡ ንጸሊ። እግዚኣብሔር ኣሜን። ይመስገን። ብኡ ንጸሊ። በዚ ርእስቲ እዚ ግን ምልክት ይግበረለይ። ኣነ በዚ ርእስቲ እዚ ክጽሊ ደልየ፣ ብፍላይ በዛ ርእስቲ እዚኣ ዝብል፣ ኣሜን። ኣሜን። ምልክት ተገይሩለይ። እግዚኣብሔር ይመስገን። ናይ ኢድ ምልክት ወይ ዝኾነ ምልክት ትገብሩለይ ክህበኩም እየ። ንጸሊ እስኪ። እግዚኣብሔር ይመስገን። ኣሜን። ሃሌሉያ። ሃሎ። ያ። ጎይታ ባረኽኩም። ንእሽተይ ዶ ክጽሊ? እሺ፣ እሺ። ኣሜን። እግዚኣብሔር ኣምላኽና። ኦኬ። እሺ፣ ሳምሪ። ቅዱስ። ሳህል። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና። ኣሜን። ነመስግነካ ኣለና ኣቦይ መዓረይ፣ ስለዛ ግዜ እዚኣ ጎይታ። Thank you, Jesus. ክትምስገን ስለ ዝግብኣካ፣ ዓቢ ስለ ዝኾንካ ጎይታ፣ ንጉስና ስለ ዝኾንካ፣ መሓሪና፣ ረዳኢና፣ ጓሳይና፣ ኣቦና፣ ኩሉ ነገርና ስለ ዝኾንካ ጎይታ፣ ኣሜን። ስለ ዝግብኣካ ክብርን ምስጋናን ዕቤትን ስግደትን ንህበካ ኣለና ኣቦይ መዓረይ። ኣሜን። ተመስገን፣ ኣሜን። ተመስገን፣ ኣሜን። ተመስገን። ተመስገን እግዚኣብሔር ጎይታ፣ ከምዚኣ ኢልና ኣብ ዘዘለናዮ ቦታ ኮይንና ጌታ፣ ስምካ ክንጽውዕ፣ ክንጽሊ እግዚኣብሔር ኣምላኽ፣ በቃ ብነጻ ክንረኽበካ፣ ዓቢ ክነስኻ ስኻ እግዚኣብሔር ኣምላኽ፣ ዘይትምርመር ቅዱስ ክነስኻሲ እግዚኣብሔር ጎይታ፣ በቲ ብኢየሱስ ክርስቶስ ዝሃብካና መሰል ውልድነት ጌታ፣ ከፊትና ከምዚ ኢልና ገጽካ ክንርኢ ዘብቃዕካና ኣምላኸይ፣ ክብሪ ምስጋና ንዓኻ ይኹን። ኣሜን። ኣሜን። እግዚኣብሔር ኣምላኸይ ተመስገን ስለዚ ፕሮግራም እዚ፣ ተመስገን ስለዞም ኣሕዋት እዚኦም እግዚኣብሔር ኣምላኸይ። በዚ ሰዓት እዚ ክንደይ ስምካ ስለ ዝጸውዑ ጥራይ ኣብ ቤት ማእሰርቲ ተዳጒኖም እግዚኣብሔር ንምሉእ ዕድሚኦም ዝሳቐዩ ዘለዉ ጎይታ። ንሕና ኸኣ እግዚኣብሔር ኣምላኽ ነዚ ፎር ግራንትድ ከይንወስዶ ጎይታይ መዓረይ ክትተሓሳስበና። ኣብ ጥጡሕ ሃዋህው ከለናስ እግዚኣብሔር ኣምላኽ ነዛ ናይ ምጽላይ ግዜስ በቃ ከም ዓባይ ነገር ጌርና ንወስዳ እግዚኣብሔር ጎይታ። ኣምላኸይ ክተተሓሳስበና ጎይታ፣ ከምዚ እንዳበልና ክንጽሊ ስለ ስድራና፣ ስለ ዓድና፣ ስለ ህዝብና ስለ ዝገበርካና ኸኣ ተመስገን። ኣሜን። የመስግነካ ኣለኹ እግዚኣብሔር ኣምላኸይ፣ ስለዛ ዕድል እዚኣ ዝሃብካኒ ተመስገን፣ ተመስገን፣ ተመስገን ጎይታ። ኣቦየ ለምኑ ክወሃበኩም ኢልካና እሞ ሕጂ ድማ ኩላህና ኣምላኸይ ተሓባቢርና ንልምን ኣለና እግዚኣብሔር ኣምላኸይ ስለ ህዝብና ኣምላኸይ። ብርሃን ክበርሃሎም ጎይታይ መዓረይ በጃኻ በዚ ሰዓት እዚ ንዓኻ ንኽደልዩ ክንድምንታይ ሽግር ክንድምንታይ ገልጠምጠም ኣሕልፉ ኣለዉ እግዚኣብሔር ኣምላኽ። የጎይታይ ከምቲ ዝተባሃለ ጌታ እዚ ወላ ሓንቲ ነገር ትርጉም ከም ዘይብሉ ተረዲኦም እግዚኣብሔር ኣምላኸይ ብነፃ ብዘይ ወላ ሓንቲ ነገር በቃ ብደም የሱስ ክርስቶስ በቃ ብናቱ ጥራሕ ክንድሕን ምኽኣልና እግዚኣብሔር ኣምላኽ ክኣምኑ ክኽእሉ ብጌታ ብየሱስ ክርስቶስ ስም ኣምላኸይ ንስኻ ከመይ ጌርካ ከም ትገብር ንሕና ኣይንፈልጥን ኢና ጎይታ። እስኻ ግን ኩሉ ትኽእል ኣምላኽ ኢኻ እሞ እግዚኣብሔር ኣምላኸይ ከኣሊ ምዃንካ ርኢና ብኸኣልነትካ እግዚኣብሔር ኣምላኽ ማይክሮ ሰከንድ በቃ ንዓኻስ ኩሉ ነገር ቀሊል እዩ እግዚኣብሔር ኣምላኸይ። ኣብ ነፍሲ ወከፍ ህዝቢ እግዚኣብሔር ኣምላኽ ንፈልጦም ዘይንፈልጦም ኩሉ ብዓለም ደሎ ህዝቢ እዛ ብርሃንካ እዚኣ ክትበርሃሉ ብጎይታ ብየሱስ ስም ንጽሊ ኣለና። ኣሜን። እግዚኣብሔር ኣምላኸ በዚ ግዜ እዚ በቃ ኩሉ ሰብ ብኽንደይ ጻዕሪ ብኽንደይ ጾም ብኽንደይ ፍቆዶ ደብርን ካልእን ነገራትን እንዳኸዱ እግዚኣብሔር ኣምላኸይ ብነጻ ከሎ እግዚኣብሔር ኣምላኽ ዝለፍዑ ዘለዉ ብሽም የሱስ ክርስቶስ ኣብ ነፍሲ ወከፎም ንዓኻ ቦታ ኣይርሕቀካን እዩ እግዚኣብሔር ኣምላኽ። ባዕልኻ ክትድርኾም በዛ ሰዓት እዚኣ ካብ ገዛና፣ ካብ ስድራና ጀሚርና፣ ካብዞም ቀረባ ስጋና ጀሚርና እግዚኣብሔር፣ ካብዞም ቤትና ጀሚርና እግዚኣብሔር ኣምላኽ ብጌታ ብየሱስ ክርስቶስ ህዝቢ በቃ ንጽሊ ኣለና ኣምላኸይ። ንዓኻ ዝጨንቀካ ወላ ሓንቲ ስለ ዘየለ እግዚኣብሔር ኣምላኽ፣ ወላ ሓደ ክጠፍእ ከኣ ስለ ዘይትደሊ ጎይታይ መዓረይ፣ ካብ ኩሉ ንላዕሊ ንስኻ ንኹሎም ትፈትዎም ካባና ንላዕሊ እግዚኣብሔር ኣምላኸይ። ሕጂ ግን እታ ፍቕርኻ በቃ ኣብታ መስቀል ዝፈሰሰት ደም ኣምላኸይ፣ ኩሎም እቶም መራሕቲ ሃይማኖት ድዮም ብምሉኦም እግዚኣብሔር ኣምላኸይ እዛ ብርሃን እዚኣ ክትበርሃሎም ብጎይታ ብየሱስ ስም ንጽሊ ኣለና። ኣሜን። እግዚኣብሔር ኣምላኽ እቶም ብርሃን ዝበርሃልና ድማ እግዚኣብሔር ኣምላኸይ ብፍቕሪ በቃ ብፍቕሪ ከምታ ንስኻ ዘፍቀርካና ኣምላኸይ ብምሕረት ከምታ ዝጠመትካና ምሕረት ተረዲእና እግዚኣብሔር ጎይታ ሰራዊት ኣቦ ደገ ከናፍርና ክትሕሉ ንሕና እውን ብህይወትና በቃ ካልእ ከይኮነስ ብህይወትና ክንምስክር ክንክእል እግዚኣብሔር ጎይታ ብስም የሱስ ክርስቶስ ሓይሊ ክትበና ጸጋ ክተብዝሓልና ድማ ንጽሊ ኣለና። ኣሜን። እግዚኣብሔር ኣምላኸይ ንዓኻ ዝጨንቀካ ስለ ዘየለ ኩሉ ጸሎትና ስለ ትሰምዕ ድማ ነመስግነካ ኣለና። ኣምላኸይ ነፍሲ ወከፍና መዓልታዊ ህይወትና ናትካ ስራሕን ናትካ ተኣምራትን እንዳረኣና በቃ ደገ ከናፍርና ኣካይዳና ኩሉ ብህይወትና ክነምልኸካ እግዚኣብሔር ጎይታ ንዓና እውን ኣምላኸይ ሓይሊ ክተዕጥቐና ብስም ኢየሱስ ክርስቶስ ይጽሊ ኣለኹ። ጎይታ ስለ ኩሉ ነገር ተመስገን። እዞም ኣሕዋተይ ኣብ ኩሎም ዘለዉ ድማ በቲ ዝደልይዎ በቲ ዝሓቱኻ ኩሉ ጎይታይ መዓረይ ባዕልኻ በብድላዮም ጸሎቶም ክትሰምዖም ይጽሊ ኣለኹ። እግዚኣብሔር ኣምላኽ በዚ ሰዓት እዚ እዚ ኩሉ ሕብረትና ዘይደሊ ጎይታ ብዝኾነ ይኹን እንዳፈላለየ እግዚኣብሔር ኣምላኽ ብሃይማኖት ብኻልእ እንዳበለ ጎይታ ኣብ ነፍሲ ወከፍ ስድራ ቤት፣ ኣብ ሓዳር፣ ኣብ ኩሉ ኣብ ቤተ ክርስቲያናት፣ ኣብ ኩሉ ዓለም ደሎ ሰላም ዝጸልእ ናይ ጸላእ ኣሰራርሓ ብጎይታ ብየሱስ ክርስቶስ ስም ንሰብሮ ኣለና። እግዚኣብሔር ኣምላኸይ ብዝኾነ ይኹን ብሃይማኖትን ብጣዖታትን ኣትዩ ኣብ ነፍሲ ወከፍ ቤት እግዚኣብሔር ኣምላኽ ዝዓይደሉ ናይ ጸላእ ኣሰራርሓ እስኻ ስለ ዝሰበርካዮ ነመስግነካ ኣለና ኣምላኸይ። ዝለመንኩሞ ከም ዝኾነልኩም ጌርኩም ቁጸርዎ ኢልካና ኢኻ። ንሕና እውን ኣብ ህይወትና ኩሉ ግዜ ርኢናካ ኢና እሞ እግዚኣብሔር ኣምላኽ ስለ ዝሰማዕካና ነመስግነካ ኣለና። እዚ ኩሉ ድማ በቲ ትፈትዎ ብወድኻ ብኢየሱስ ክርስቶስ ህያው ስም ኣሜን፣ ኣሜን፣ ኣሜን። የቐኒለይ፣ ጎይታ ይባርኽኩም። እግዚኣብሔር ይባርክ ራሄል። ይባርክ። ኣራይ ክንጽሊ ኢና ሕጂ እውን እስኪ ኣብ ሆሴዕ ምዕራፍ 2 16 17 ከንብብ እየ እሞ ኣብቲ ሒዝናዮ ዘለና ርእስቲ ክንጽሊ ኢና። ከምዚ ይብል 2:16 17፣ በታ መዓልቲ እቲኣ ክኸውን እዩ ይብል እግዚኣብሔር፣ ሰብኣየይ ኢልኪ ክትጽውዕኒ ኢኺ፣ ድሕሪ እዚ ኸኣ በዓለይ ኢልኪ ኣይክትጽውዕንን ኢኺ። ኣነ ድማ ስም በዓላት ካብ ኣፋ ከውጽእ እየ። ድሕሪ እዚ ኸኣ ስሞም ኣይክዝከርን እዩ ይብል። እግዚኣብሔር ዝተመስገነ ይኹን። እቲ ክዝከር ዝግብኦ ሽም፣ ሽም የሱስ ጥራይ። ኣሜን። በቃ። እቲ ክጽዋዕ ዝግባእ ሽም የሱሰይ፣ የሱሰይ ደኣ እምበር ካልእ ሽም ኣማልኽቲ፣ ሽም ቅዱሳን፣ ሽም ጻድቃን ኣይኮነን። እቲ ኣብ መስቀል ዝወዓለ፣ እቲ ኣብ መንጎ እግዚኣብሔርን ኣብ መንጎ ሰባትን ማእከላይ ኮይኑ ዘማልድ የሱስ በይኑ ንሱ እዩ መድሓኒ። እግዚኣብሔር ይመስገን እሞ ንብዘላ እስራኤል ከምዚ ዓይነት ተስፋ ካብ ሃበ ንህዝብና እውን ከምኡ ክገብር ይከኣለ እግዚኣብሔር። እስኪ ንጸሊ። እግዚኣብሔር ኣምላኽና ንጽሊ ኣለና። ንህዝብና ንኣኻ ኣሕሊፍና ነማዕቅቦ ኣለና። እግዚኣብሔር ኣምላኽ ብሓቂ ጣዖታቶም ክድንክል እግዚኣብሔር ኣምላኽ እቲ ኣብ ኣእምሮኦምን ኣብ ኣንደበቶምን ዝጠበቐ ተለማምድዎ ነገር እግዚኣብሔር ኣምላኽ ንስኻ ፈጺምካ ክትኣሊ ናብ ብርሃን ፍልጠትካ ከተምጽኦም እግዚኣብሔር ኣምላኽ ጎይታይን ኣምላኸይን እታ ምድሪ ብፍልጠትካ ክትምላእ፣ እታ ምድሪ ብፍርሓትካ ክትምላእ፣ እታ ምድሪ ብኽብርኻን ብሞገስካን ክትምላእ ጎይታይን ኣምላኸይን ንስኻ ኸኣ ይኣክል ክትብል፣ እዚ ናይ መከራ ዓመታት መወዳእታ ክትገብር፣ እዚ ናይ ጭንቀት ዓመታት መወዳእታ ክትገብር፣ ዓመታት ራህዋ ነታ ምድሪ፣ ዓመታት ራህዋ ነቲ ህዝቢ፣ እግዚኣብሔር ብዘይስንባድ፣ ብዘይስክፍታ፣ ብደቁ ከይተሸቑረረ እግዚኣብሔር ኣምላኽ፣ ልቡ ከይሓቆፈ እግዚኣብሔር ኣምላኽ፣ ዓሪፉን ሃዲኡን ክነብር፣ ከምቲ ደርሆ ንጨጫዊታ ኣብ ትሕቲ ክናፋ ትእክብ፣ እግዚኣብሔር ንህዝብና ከምኡ ንስኻ ጽላል ክትኮኖ፣ እግዚኣብሔር ብህላውነትካ ክትክልሎ፣ እግዚኣብሔር ተዋጋኣይ ሽሙ ከዓ እግዚኣብሔር እዩ ከም ዝተባህለ፣ እግዚኣብሔር ነቲ ህዝብና ዘድንኖን ብዝተፈላለየ መገዲ ዝዋግኦን ዘበለ ነገር እግዚኣብሔር ንስኻ ንረድኤቱ ክትነቅሕ፣ እግዚኣብሔር ንስኻ ከዓ ፍትሒ ከተውፅእ፣ ከም ተስፋ ቃልካ እግዚኣብሔር ኣምላኽ ናትካ ግብሪ ምድርና ክገሃድ፣ ጎይታይን ኣምላኸይን ንወድኻ ኢየሱስ ንስኻ ልዕል ከተብሎ፣ እግዚኣብሔር ኣምላኸይ ንወድኻ ከተኽብሮ። ሃሌሉያ፣ ሃሌሉያ። ጎይታይን ኣምላኸይን ህዝብና ከዓ ወድኻ ኢየሱስ ክርስቶስ በይኑ መገዲ፣ በይኑ ሓቂ፣ በይኑ ህይወት ምዃኑ ክፈልጥ፣ ካልእ ጓና ዘበለ እግዚኣብሔር ኣምላኽ ከም ዘየዋፅኦ ተረዲኡ ፈሊጡ ናብ ምእዛዝ እምነት ክመጽእ፣ ልቡ ከተቕንዕ፣ ኣእምሮኡ ክትገዝእ፣ ብናይ ምሕረት ገመድ፣ ብናይ ፍቕሪ ገመድ እግዚኣብሔር ንስኻ ናብ ህላውነትካ ክትስሕቦ ንጽሊ ኣለና። ንጽሊ ኣለና እግዚኣብሔር ኣምላኽ፣ ጸሎትና ክትሰምዕ፣ ልማኖና ክትሰምዕ፣ እግዚኣብሔር ማልዶና ክትሰምዕ። እንሆ እግዚኣብሔር ፈቐዱ በዛ መዓልቲ እዚኣ ዝጽለ ዘሎ ጸሎት ንስኻ ከተቕልበሉ እግዚኣብሔር። ጎይታይን ኣምላኸይን ምሕረት ክትገብር፣ ይኣክል ክትብል እግዚኣብሔር ኣምላኽ፣ ኣብ ልዕሊ ህዝብና ዝሰልጠነ ኣጋንንታዊ ዝኾነ እግዚኣብሔር ኣምላኽ፣ ንጉስቁልና ምኽንያት ዝኾነ፣ ንድኽነት ምኽንያት ዝኾነ እግዚኣብሔር ኣምላኽ፣ ንዘይምዕራፍ ምኽንያት ዝኾነ ንስኻ ክትጸርጎ፣ መወዳእታ ክትገብረሉ እግዚኣብሔር ኣምላኽ፣ እታ ምድሪ ምድሪ ወንጌል ክትከውን እግዚኣብሔር ኣምላኽ፣ ህዝብና ኸዓ ፈትዩ ንዓኻ ክስዕብ፣ ፈትዩ ንዓኻ ክቕበል እግዚኣብሔር ኣምላኽና ንዓኻ ኣሕሊፍና ንህበካ ኣለና። ጎይታይን ኣምላኸይን ክትድንግጸሉ ንህዝብና እግዚኣብሔር፣ ብምሕረት ክትግለጽ እግዚኣብሔር። ንስኻ ሞት ሓደ ረሲእ ኣይትፈቱን፣ ሞቱ መዋቲ እውን ኣይትፈቅድን። ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ ከም ዝተባህለ፣ ትዕግስትኻ ፍረ ክህልዎ፣ ትዕግስትኻ እግዚኣብሔር ኣምላኽ ንህዝብና ናብ ንስሓ ከምጽኦም፣ ናብ ፍልጠትካ ከምጽኦም እግዚኣብሔር ኣምላኽ እግዚኣብሔር ከኣለካ እዩ። ንጽሊ ኣለና እግዚኣብሔር ኣምላኽ። ብጎይታ ብኢየሱስ ስም እቲ ዘመን ይውዳእ ኣሎ። ምጽኣት ወድኻ ኢየሱስ ኣብ ኣፍ ደገ ኮይኑ ኣሎ እግዚኣብሔር ኣምላኽ። ጎይታይን ኣምላኸይን እቲ ወድኻ ዝተቐበሎ መከራ፣ ኣብ መስቀል ዝኸፈሎ ዋጋ ኣብ ምድርና ትርጉም ክህልዎ፣ ወንጌል ክጎይ እግዚኣብሔር ንስኻ ኣብ ዝመረጽካዮ መገዲ እግዚኣብሔር ኣምላኽ ቅቡኣት ከተተንስእ ንጽሊ ኣለና እግዚኣብሔር ኣምላኽ። ነቲ ህዝቢ ብቋንቁኡ ዝበጽሕዎ፣ ነቲ ህዝቢ ብባህሉ ዝበጽሕዎ፣ ነቲ ህዝቢ በቲ ዘለዎ ደረጃ ዝበጽሕዎ እግዚኣብሔር ኣምላኽ ቅቡኣት ከተተንስእ እግዚኣብሔር ጎይታይን ኣምላኸይን ንህዝብና ምድሓን ክኸውን ንጽሊ ኣለና። ኣሜን። ዕረፍቲ ብኣኻ ጥራይ እዩ። ዕረፍቲ ብኣኻን ካባኻን ጥራይ እዩ። ጎይታ፣ ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ከዕርፈኩም ናባይ ንዑ። ኣነ ለዋህ፣ ልበይ ከኣ ትሑት፣ ኣርዑተይ ፈኲስ፣ ጾረይ ከኣ ቀሊል። ካባይ ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ተባሂሉ ኣሎ እሞ፣ ህዝብና ካባኻ ክመሃር፣ ህዝብና ጾሩ ቅድሜኻ ከራግፍ፣ ህዝብና እግዚኣብሔር ኣምላኽ ዝጸወጦን ዘድኖን ዘበለ ኣብ ቅድሜኻ ክድርቢ፣ ንስኻ ኸኣ ክትድንግጸሉ እግዚኣብሔር ንጽሊ ኣለና። ድንጋጽካ ናብ ምድርና፣ ድንጋጽካ ናብ ህዝብና ክኸውን ንጽሊ ኣለና። ሃሌሉያ። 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 ሕጂ እውን በዚ እንጽልዮ ዘለና ኣርእስቲ ምናልባት ክጽሊ ኣብ ልቡ ዘለዎ ወይ እውን ክጽሊ ዝደሊ ዕድል ክህብ እየ። ኣሜን የሱስ። ሃሌሉያ። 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 ትዕበ ክጽልየ ትዕበ። ሃሌሉያ። እሺ ትዕበ። እሺ። ሃሌሉያ፣ ሃሌሉያ። ኣቦ ተመስገን፣ ኣቦ ነመስግነካ፣ ኣቦ ክብሪ ንህበካ። እዚ ግዜ እዚ ሰዓት እዚ ስለ ዝሃብካና ኣቦ፣ ብኸንቱ ድለዩ ንዘይትብል እግዚኣብሄር፣ ብኦንላይን ዝጽለ ዘሎ፣ ብኣካል ዝጽለ ዘሎ እግዚኣብሄር ኣምላኸ ከንቱ ስለ ዘይከውን ነመስግነካ። እዚ ሰዓት እዚ፣ እዚ ግዜ እዚ ስለ ህዝብና እግዚኣብሄር ክነማልድ ከምዚ ዝበለ ግዜ መኣዲ ስለ ዝሰራዕካልና ነመስግነካ እግዚኣብሄር ኣምላኸይ። ሽም የሱስ ክርስቶስ ሕጂ እውን እግዚኣብሄር ስለ ህዝብና፣ ስለ ህዝብና ንጽሊ ኣለና እግዚኣብሄር ኣምላኸይ። ረድኤትካ ካብ ላዕሊ ካብ ኣርያም ካብ ሰማይ ክመጽእ ንጽሊ ኣለና። እግዚኣብሔር ኣምላኸይ ብጎይታ ብኢየሱስ ክርስቶስ ስም ንህዝብና እግዚኣብሔር ክትበጽሖ እግዚኣብሔር ኣምላኸይ ከምቲ ኢሳቅስ እንታይ እዩ ገይሩ ማይ ይኹዕት ነይሩ እንደገና ናተይ ይብልዎ ይኹዕት እንደገና ናተይ ይብልዎ ኣብቲ መወዳእታ ግን እግዚኣብሔር ይባረኽ ኣምላኸይን መድሓንየይን ሎምስ ኣርሒቡለይ ኢሉ ሎምስ ክንፋረ ኢና ኢሉ ሎምስ ራሕቦት ኮይኑለይ ኢሉ እሞ እግዚኣብሔር ኣምላኸይ ሎሚ ንህዝብና ራሕቦት ክትገብረሉ ብሽም እየ ዝጽሊ ኣለኹ። ሎሚ መከርኡ ክውዳእ ንጽሊ ኣለና። እግዚኣብሔር ኣምላኸይ ሎሚ ጉስቁልንኡ ክውዳእ ንጽሊ ኣለና። ሎሚ እግዚኣብሔር ኣምላኸይ ንብዓት ኣዴታት ክደርዝ ንጽሊ ኣለና። ሎሚ እግዚኣብሔር ኣምላኸይ መንእሰያትና እግዚኣብሔር ክትበጽሖም ንጽሊ ኣለና። መከርኦም ክትውድኦ ንጽሊ ኣለና። እግዚኣብሔር ኣምላኸይ እንጀራ ኣዲኦም ቅጫ ኣዲኦም በሊዖም ደይጸገቡ እግዚኣብሔር ኣምላኸይ ሎሚ ቆሊሕ ክትብል ንጽሊ ኣለና። እግዚኣብሔር ኣምላኸይ መከራ ህዝብና ሎሚ እግዚኣብሔር ኣምላኸይ ከምቲ ፈርዖን እግዚኣብሔር ኣምላኸይ ሰራዊቱን እግዚኣብሔር ኣምላኸይ ኣብቲ ባሕሪ ዝጠሓለ ሎሚ ብሽም የሱስ ክርስቶስ መከራ ህዝብና፣ መከራ ኣዴታት፣ መከራ ኣቦታት፣ መከራ መንእሰያትና እግዚኣብሔር ኣምላኸይ ከም ዘይነበረ ክኸውን ንጽሊ ኣለና። እዞም ሎሚ ትርእይዎም ዘለኹም ግብፃውያን ተመሊስኩም ኣይክትርእይዎምን ኢኹም ከም ተባህለ እግዚኣብሔር ኣምላኸይ ሎሚ መከራ ናይ ኤርትራ ተመሊሱ ዘይንሪኦሉ ክኸውን ብሽም የሱስ ንጽሊ ኣለና። እግዚኣብሔር ኣምላኸይ ብጎይታ ብኢየሱስ ክርስቶስ ስም ከምቲ ቃልካ ዝብሎ እግዚኣብሔር ኣምላኸይ እቶም ዝጸልኡኒ ስጋዕ ሳልሳይ ራብዓይ ወለዶ ክቐጽዖም እየ፣ እቶም ዘፍቅሩኒ ኸኣ ስጋዕ 1000 ወለዶ ክባርኾም እየ ዝበልካ ኣቦ ናይ ኤርትራ ሳልሳይ ራብዓይ ዘይኮነስ ዓሰርተታት ወለዶታት እዩ በዚሑ ዘሎ እሞ ጎይታ ሎሚ ግን እግዚኣብሔር ምሕረት ክትገብር ሎሚ ግን ክትርሕርሕ እግዚኣብሔር ኣምላኸይ ብጎይታ ብኢየሱስ ስም ንጽሊ ኣለና። እግዚኣብሔር ኣምላኸይ ሎሚ ብጎይታ ብኢየሱስ ስም ብመከርኦም ካብ ሽግሮም ኣናገፎም ተባሂሉ ተጻሒፉ ኣሎ እሞ እግዚኣብሔር ኣምላኸይ በዚ መከራ እዚ ንክርስቶስ ምፍላጥ ክኸውን፣ በዚ መከራ እዚ እግዚኣብሔር ንዓኻ ምግዛእ ክኸውን፣ እግዚኣብሔር ምድርና ከምቲ ቃልካ ወንጌል ሃሌሉያ ናይ ወንጌል ዓሌት ገብረ ዝበልካ እግዚኣብሔር በኢየሱስ ክርስቶስ ናይ ወንጌል ደሴት ክትከውን ንብዙሓት ንበረኸት ክትከውን እግዚኣብሔር መከራ ክትውድኦ ብሽም የሱስ ንጽሊ ኣለና። እግዚኣብሔር ሎሚ ጎይታ ንጽሊ ኣለና። ብመከራ ብጸበባ ብድኽነት ብጉስቁልና ዝተፈለጥና ህዝቢ ሎሚ ግን እግዚኣብሔር ብወንጌል ሎሚ ግን ብበረኸት እግዚኣብሔር ኣምላኸይ ምድርና ክትፍለጥ ብሽም የሱስ እግዚኣብሔር ንዓኻ ሒዝና ንቐርብ ኣለና። ኣቦ መከራና ክትውድኦ ንጽሊ ኣለና። እግዚኣብሔር ኣምላኸይ መከራ ትውድእ ኣምላኽ ኢኻ። ንሓንቲ እኳ ትጥምት ኣቦ ከምቲ ብሰማርያ ምሕላፍ ግዲ ዝኾነካ እግዚኣብሔር ኣምላኸይ ነታ ሳምራዊት ሰበይቲ ብመከራ በይና ትሓልፎ ዝነበረት ብሕፍረት ካብ ሰብ ተኸዊላ ኣቦ ግዲ ኮይኑ ምሕላፍ ምስ ኮነካ ምስ ረኸብካያ ግን እግዚኣብሔር ኣምላኸይ ንምሉእ ሃገር ንምሉእ ዓዲ እቲ ዝነገረኒ ዝገበርክዎ ዝነገረኒ ንዕሮ ኢሉ ኢላ ተፈቲሓ እግዚኣብሔር ኣምላኸይ ንወንጌልካ ከም ዝጎየየት ሎሚ ህዝብና እግዚኣብሔር ካብዚ ዘለዎ ጠበባ ካብዚ ዘለዎ ጭንቂ ካብዚ ዘለዎ መከራ እግዚኣብሔር ተፈቲሑ ንወንጌልካ ክገልግል ኣቦ ብጎይታ ብኢየሱስ ስም ንጽሊ ኣለና። ሎሚ መወዳእታ ክትገብረልና እግዚኣብሔር ብሽም የሱስ ክርስቶስ ንጽሊ ኣለና። ሎሚ እግዚኣብሔር ኣምላኸ እዚ ዓመት እዚ እግዚኣብሔር ኣምላኸ ዝመጽእ ዘሎ ዓመት ናይ ምስጋና ዓመት ክኾነልና፣ ከምዚ ኢልናስ ንምስጋናኻ ደው ክንብል እግዚኣብሔር፣ ከምዚ ኢልና እግዚኣብሔር ዝገበረልና ክንብል ኣቦ ኣብ ከኣልነትካ ተመርኪስና ንጽሊ ኣለና። ንስኻ ኤልሻዳይ ኣምላኽ ኢኻ፣ ከኣለ ኣምላኽ ኢኻ። ምስ ዝጨንቀካ እኳ ኢድ ሰብ ኣይተገልግለካን እግዚኣብሔር። ኣብቲ ንስኻ ዝመደብካዮ ግዜ ትገብሮ እግዚኣብሔር ኣምላኽ ኢድካ ርኢና ኢና። ኢድካ ርኢና ኢና። ሎሚ እውን መጺና ዘለና እግዚኣብሔር፣ ንስኻ ኢኻ ትውክልትና እግዚኣብሔር። ኣብ በዓላት ኣይንውከል እግዚኣብሔር፣ ኣብ ጣዖታት ኣይንውከል፣ ናባኻ ግን ነእዊ ንመጽእ ኣለና እግዚኣብሔር። መልሲ ጸሎትና ስለ ዝኾንካ ጎይታ፣ ሃሌሉያ። እግዚኣብሔር ኣምላኸ ሎሚ ግዲ ክትብል፣ ሎሚ ዘኽታማት ኤርትራ ክትዝክር፣ ሎሚ መበለታትና ክትዝክር እግዚኣብሔር፣ ሎሚ ይኣክል ክትብል እግዚኣብሔር፣ ሎሚ ሓንቲ ትጠፍእ ትንፋስ እኳ ከይትህሉ፣ ሓንቲ ትፈስስ ደም እኳ ከይትህሉ እግዚኣብሔር ጣልቃ ክትኣቱ ብጎይታ ብኢየሱስ ክርስቶስ ስም ንጽሊ ኣለና። ሎሚ ነቲ ደም ዝጸምአ ገበል እግዚኣብሔር፣ ደም ሰትዩ ዘይጸግብ ገበል ሎሚ ክትገንሖ እግዚኣብሔር ብኢየሱስ ክርስቶስ ስም ንጽሊ ኣለና። ሰማያት መንፈሱ ይጸሪ ኢዱ ነቲ በራሪ ገበል ወግኣቶ ጽሑፍ እዩ። ብኢየሱስ ክርስቶስ ስም ኣብ ኣኽራናት ኤርትራ ዝተተኽለ ገበል ይወጋእ ብጎይታ ብኢየሱስ ስም። ሎሚ ንኤርትራ ነጻ ይኹነላ። ኣየራታ ሰላም፣ ዶባታ ሰላም፣ ባሕራ ሰላም ብጎይታ ብኢየሱስ ስም። እግዚኣብሔር ምድሓን ህዝብና፣ ምድሓን ህዝብና ብጎይታ ብኢየሱስ ስም። ሎሚ እግዚኣብሔር ንኣምላኽ ንፈልጦ ኢና ዝብል ሓቀኛ ኣምላኽ ዘይኮነ ብጎይታ ብኢየሱስ ስም ካብ ልቢ ህዝብና ይነቐል። ብጎይታ ብኢየሱስ ስም ክርስቶስ እቲ ህያው፣ እቲ ናይ ዘለኣለም ኣምላኽ፣ እቲ ሰማይን ምድርን ዝፈጠረ ኣምላኽ፣ እቲ መገድን ሓቅን ህይወትን ዝኾነ ኣምላኽ ኣብ ነፍሲ ወከፍ ፋሚሊ፣ ኣብ ነፍሲ ወከፍ ዓዲ እግዚኣብሔር፣ ኣብ ነፍሲ ወከፍ ከተማ እግዚኣብሔር ኣምላኸይ ኣብ ልቢ ክሰፍር ብሽም የሱስ ንጽሊ ኣለና። እግዚኣብሔር ኣምላኸይ ምድሓን ህዝብና ክኸውን ብሽም የሱስ ንጽሊ ኣለና። እግዚኣብሔር ብኸምኡ ኣይጥፋእ እግዚኣብሔር ህዝብና ኣቦ በዚ ብመከራ ኣብ ሰማይ ብመከራ ናይ ዘለኣለም እኳ ደኣ ናይ ዘለኣለም መከራ እግዚኣብሔር ኣምላኸይ፣ ናይ ዘለኣለም ጥፍኣት፣ ናይ ዘለኣለም ገሃነም እግዚኣብሔር ኣምላኸይ ብጎይታ ብኢየሱስ ህዝብና ከምቲ ኣስቴር ህዝበይ ብልማኖይ ይወሃበኒ ዝበለት እግዚኣብሔር ህዝብና ብልማኖና ይወሃበና ንብል ኣለና ደቅኻ። እግዚኣብሔር ህዝብና ንምድሓን ይወሃበና፣ ህዝብና ንሰላም ይወሃበና፣ ህዝብና ንበረኸት ይወሃበና። እግዚኣብሔር ይኣክል በል፣ ይኣክል በል ወድኣዮ ብጎይታ ብኢየሱስ። ኣቦ ንብዓት ኣዴታት ድረስ፣ ኣቦ ንብዓት ዓበይቲ ዝኣልዮም ዝሰኣኑ እግዚኣብሔር ንዕኦም ጠምት ካብ ላዕሊ ካብ ኣርያም ካብ ሰማይ። እግዚኣብሔር ኣምላኸይ ብጎይታ ብኢየሱስ ስም ትኽእል ኢኻ ጎይታ። ርኢናካ ኢና፣ ኢድካ ርኢናያ ኢና፣ ኢድካ ጥዒምናያ ኢና እግዚኣብሔር። ብኾንቲ ኮና ንጽሊ ዘለና፣ ብኾንቲ ኮና ንደክም ዘለና፣ መልሲ ጸሎትና ኢኻ እግዚኣብሔር ኣምላኸይ። ሃሌሉያ። ኣባየ ብጎይታ ብኢየሱስ ስም ንዓኻ ኣሕሊፍና ንህብ ኣለና። ህዝብና ንዓኻ ኣሕሊፍና ንህብ ኣለና። መራሕትና ንዓኻ ኣሕሊፍና ንህብ ኣለና። መንእሰያትና ንዓኻ ኣሕሊፍና ንህብ ኣለና። ኣዴታት ኣቦታት ንዓኻ ኣሕሊፍና ንህብ ኣለና ብጎይታ ብኢየሱስ ስም። ጎይታይን ኣምላኸይን መድሓነይ ሎሚ ራሕቦት ክኸውን ንኤርትራ ንጽሊ ኣለና። ሎሚ ሰላም ክኸውን ንኤርትራ ንጽሊ ኣለና። ሎሚ ፍረ ክኸውን እግዚኣብሔር ፍረ ምድራ ክባረኽ ኤርትራ ብሽም የሱስ ክርስቶስ ንጽሊ ኣለና። ሎሚ እግዚኣብሔር ኣምላኸይ ኣብ ስደት ዘሎ ህዝቢ ኩሉ እግዚኣብሔር ኣምላኸይ ብጎይታ ብኢየሱስ ምጥርናፍ ክኸውን ናብ ሃገር ምጉያይ ክኸውን ኣቦ ትኽእል ኢኻ። ርኢናዮ ኢና ኢድካ ሎሚ እውን ትኽእል ኢኻ። መከራ ህዝቢ እዚ መከራ ህዝብና ክትውድእ ብጎይታ ብኢየሱስ ስም ንጽሊ ኣለና። እግዚኣብሔር ኣምላኸይ ልዕሊ ዝጸለናዮ ስለ ትምልስ ተመስገን። እቲ ዝጸለኹሞ ጸሎት ብእምነት ከም ዝበጽሓኩም ኣመስግኑ ከም ዝተባህለ ጎይታ ነመስግነካ። ጎይታ ንባርኸካ። ኤልሻዳይ ኣምላኽ፣ ከኣሊ ኣምላኽ፣ ንዝጨንቀካ ኢድ ሰብ ዘይተገልግለካ ጎይታ ኩሉ ትገብር እግዚኣብሔር ኣምላኽ ተመስገንን ተባረኽን። ተረፈ ናይ ጸሎት ግዜና ኩሉ ንስኻ ተረከቦ ብተፍቅሮ ወድኻ የሱስ ክርስቶስ ስም። ኣሜን። ባረኹ። ኣሜን። ጎይታ የሱስ ይባርኪ ትዕበ። ኣሜን ኣሜን። እግዚኣብሔር ይመስገን። ሕጂ ተሪፈናና ዘለዋ ክልተ ጸሎት ኣርእስቲ ብሓንሳእ ኣተሓሒዝና ክንጽልየለን ኢና። እስኪ ኣብ ዮኤል ምዕራፍ 2 ካብ 21 ጀሚረ ከንብብ እየ እሞ ብኡ መሰረት ከዓ ክንጽሊ ኢና። ኣምላኽ ይመስገን። ኣቲ ሃገር እግዚኣብሔር ዓብዪ ነገር ገይሩ እዩ እሞ ኣይትፍርሂ፣ ተሓጎሲ፣ ባህ እውን ይበልኪ። እቲ እንስሳ መሮር፣ እቲ መጓሰዪ በረኻ ለምሊሙ፣ ኦም ፍሪኡ ይፈሪ፣ ኦም በለስን ተኽሊ ወይንን ከኣ ሓይሉ ይህብ ኣሎ እሞ ኣይትፍርሁ። ኣቱም ደቂ ጽዮን፣ ዝናብ ጽድያ ብልክዕ ይህበኩም፣ ዝናብ ጽድያን ጽባሓትን ከም ቀደሙ የውርደልኩም ኣሎ እሞ ተሓጎሱ። ብእግዚኣብሔር ኣምላኽኩም ባህ ይበልኩም። ኣዕውዲ ኸኣ እኽሊ ክመልእ፣ መጽሞቒታት እውን ወይንን ዘይትን ክጅርብብ እዩ። ኣነ ኸኣ እቶም ኣንበጣን ኩብኩብታን ጎደበን ሓሰኻን ኣባኻትኩም ዝሰደድክዎ ዓብዪ ሰራዊተይ ዝበልዐን ዓመታት ክኽሕሰኩም እየ። መብልዕ ክትበልዑ ክትጸግቡ እውን ኢኹም። ነቲ ተኣምራት ዝገበረልኩም ስም እግዚኣብሔር ኣምላኽኩም ድማ ከተመስግንዎ ኢኹም። ህዝበይ እውን ንዘለኣለም ኣይሓንኽን። እግዚኣብሔር ዝተመስገነ ይኹን። ናይ ብሓቂ እዚ ንእስራኤል እተዋህበ ተስፋ ሎሚ እውን ንምድርና ከም ዝተዋህበ ጌርና ክንጽሊ ኢና። እተን ኣርእስቲ ጸሎት ንምድርና ናይ ካሕሳን ምጽንናዕን ግዜ ከምጽእ፣ እታ ካልኣይቲ ኸኣ ስደትን ከርተት ምባልን ከብቅዕ፣ ንመንእሰያትና ዘበን ዕረፍቲ ክመጸሎም፣ ሃዲኦም ኣብ ሃገራዊ ልምዓት ክዋፈሩ። ስለዚ ዝተሓሓዝ እዩ። እቲ ካሕሳን ምጽንናዕን ነታ ምድሪ እንታይ ማለት እዩ? እግዚኣብሔር ዝሰዶ በረኸት፣ እግዚኣብሔር ናይ ልምዓት ዘመን፣ ናይ ፍርያት ዘመን፣ ናይ ጠሊ ዘመን፣ ናይ በረኸት ዘመን ክገብረልና፣ መንእሰያት ከኣ ኣብ ክንዲ ናብ ውግእ ገጾም ናብ ልምዓት ገጾም ክወፍሩ፣ ደቅና ከኣ ኣብ ክንዲ ናብ ካልእ ናብ ህንጸት ገጾም ክወጹ፣ ሃገርና ምህናጽ፣ ሃገርና ምፍዋስ፣ እግዚኣብሔር ክጥቀመሎም። ናይ ብሓቂ። ስለዚ በዘን ኣርእስቲ እዚአን እስኪ ንቑሩብ ደቓይቕ ክንጽሊ ኢና፣ ብኡ ኸኣ ክንውድእ ኢና። እግዚኣብሔር ዝተመስገነ ይኹን። ሃሌሉያ፣ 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 ሃሌሉያ። ተስፋታትካ ሓቂ እዩ፣ ዝፍጸም እዩ እግዚኣብሔር ኣምላኽ። ንስኻ ዝበልካዮ ትገብር፣ እተዛረብካዮ ኸኣ ትፍጽም ኣምላኽ ኢኻ። እስራኤል ዝሃብካዮ ተስፋ ከተጽንዕ ክትፍጽም ርኢና ኢና እግዚኣብሔር ኣምላኽ። ጎይታይን ኣምላኸይን ኣብ ዘበንና እውን እግዚኣብሔር ምእንቲ ቅዱሳንካ ኢልካ ነታ ምድሪ፣ ምእንትቶም መከራ ዝጸግቡ ዘለዉ፣ ምእንትቶም ብዙሕ ኩነታት ዝሓልፉ ዘለዉ ባሮትካ ኢልካ ነታ ምድሪ ምሕረት ክትገብር እግዚኣብሔር። እዚ ንዓመታት ዝጸንሐ ጾር፣ ንዓመታት ዝጸንሐ ገልጠምጠም እግዚኣብሔር መወዳእታ ክትገብረሉ። ቃልካ ከም ዝብል እግዚኣብሔር ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብር፣ ንኹናት ከኣ ይቐራስም፣ ንሰረገላ ብሓዊ የንድድ ጽሑፍ እዩ። እግዚኣብሔር ኣምላኽ ንኣኻ ልዕሊ ዓቕሚ ዝኾነካ፣ ንኣኻ ዝሕይለካ የለን እሞ፣ እግዚኣብሔር እዚ ናይ ምድርና ነገር መወዳእታ ክትገብረሉ። ከም ተስፋ ቃልካ፣ እቲ ኣንበጣ ዝበልዖ፣ ሓሰኻ ዝበልዖ፣ ጎደበ ዝበልዖ፣ ሕጂ ግን እግዚኣብሔር ዕጽፊ ጌርካ ትኽሕሰሉ። ኣሜን የሱስ። ብሓቂ ምድርና ትባረኸሉ፣ ህዝብና ኸኣ ኢድ ሰብ ዘይጥምተሉ፣ ጸጊቡ ዝሓድረሉ እግዚኣብሔር ኣምላኽ። ከርሲ ምድርና ኸኣ እግዚኣብሔር ፍርያት ትህበሉ። Yes, Lord. ባሕርና ከምኡ ፍርያት ዝህበሉ እግዚኣብሔር፣ ኣየርና ዝባረኸሉ እግዚኣብሔር፣ ወዚ ህዝብና ዝምለሰሉ እግዚኣብሔር። ህላውነትካ ናብታ ምድሪ ክምለስ እግዚኣብሔር። ንእስራኤል ከዕርፎ ኸይድ ኣለኹ ዝበልካ ኣምላኽ፣ ንህዝብና ኸተዕርፍ፣ ንህዝብና ኸኣ ክትባርኽ ናብ ምድርና እቶ እግዚኣብሔር ኣምላኽ። ኣብ ምድርና እቲ ዝግብኣካ ዙፋን፣ እቲ ዝግብኣካ ክብሪ ርኸብ እግዚኣብሔር ኣምላኽ። እስኻ ኣብ ዘለኻዮ በረኸት ኣሎ። እስኻ ኣብ ዘለኻዮ ሰላም ኣሎ። ምስ ሓደ ዘስመረካ ዮሴፍ ኣብ ግብፂ ኣቲኻ ኢኻ። ንስኻ ምስኡ ከም ዘለኻ እውን እግዚኣብሔር ኣምላኽ ቤት ግብፃዊ መስኪረ እያ። እግዚኣብሔር ኣምላኽ ብምኽንያት ዮሴፍ ንቤት ጶጢፋር ባሪኽካያ ኢኻ እሞ፣ ሕጂ እውን ብምኽንያት እቶም ዝፈርሑኻን ዝእመኑኻን ዝእዘዙኻን ባሮትካ ክትብል ነታ ምድሪ ክትባርኻ ንጽሊ ኣለና። ምርኮኣ ክትመልስ ንጽሊ ኣለና። እግዚኣብሔር ኣምላኽ መርገም ክስበር ንጽሊ ኣለና። ኣሜን። ሕጅስ እግዚኣብሔር ኣምላኽ ህዝብና ዓሪፉ በቲ ንስኻ ዝገበርካሉ ሰናይ ውሬታ ሒዙ ናባኻ ዝመፀሉ ዘመን ይኹነልና። ኣሜን። ድሕሪ ደጊም ከዓ እግዚኣብሔር ኣምላኽ ደቅና ተማሂሮም ምስ ስድሮኦም ኮይኖም እግዚኣብሔር ኣምላኽ ብፍርሓትካ ተኾስኪሶም ዓብዮም ካብ ክፉእ ነገር ተሓልዮም እግዚኣብሔር ኣብታ ምድሪ ንልምዓት ምኽንያት ክኾኑ፣ ንምህፀት ምኽንያት ክኾኑ፣ ንበረኸት ምኽንያት ክኾኑ፣ ንሶም ዓሪፎም ንስድሮኦም ከዕርፉ፣ ንሶም ዓሪፎም ነታ ምድሪ ንዕረፍቲ ምኽንያት ክኾኑ መሳርሒኻ ክትገብሮም እግዚኣብሔር ኣምላኽ እስኻ ትጥቀመሎም ክኾኑ እግዚኣብሔር ኣምላኽ ጎይታይን ኣምላኸይን ባህሪኻ ክለብሱ ንፅቡቕ ነገር ከዓ ክተግሁ ክዕጠቑ እግዚኣብሔር ንስኻ ኣብ ቅድሚኦም ክትወፅእ ንፅሊ ኣለና። ሃሌሉያ። ኣሜን። ክንፀሊ ኣሕዋተይ፣ ንፀሊ። ክልተ ካባኻትኩም ኣብ ምድሪ ብዝፅልይዎ እንተተሰማምዑ፣ ብዝልምንዎ እንተተሰማምዑ ክወሃቦም እዩ ተባሂልና ኣለና። ዝወሃብ ጸሎት፣ ዝምለሽ ጸሎት ኢና ንፅሊ ዘለና። እግዚኣብሔር ይመስገን። ቃሉ መሰረት ዝገበረ፣ ተስፋታቱ መሰረት ዝገበረ ኣርእስቲ ጸሎት ኢና ንፅሊ ዘለና። እግዚኣብሔር ከዓ ሰምዓና ኣሎ። ክብሪ ንስሙ ይኹን። ሃሌሉያ፣ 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 ሃሌሉያ። እስኪ እግዚኣብሔር ዝተመስገነ ይኹን። በዚ ርእስቲ እዚ ፓስተር መስፍን ባዕልኻ እንተ ትጽልየልና ወይ ብኡ መዕፀዊ እንተትገብረልና። ኣሜን። ምናልባት ትብሎ ሓሳብ ተለካ ከዓ ተዛሪብካ ኣሜን። ሕራይ። በዚ ርእስቲ እዚ ትጽልየልና እንተተመስግነን። ሕራይ፣ ሕራይ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይዛረበና ኣሎ። "ከይቀበጽኩም ጸልዩ" ኢሉና። ከይቀበጽና፣ ተስፋ ከይቆረጽና፣ ክነውሕ ከሎ እቲ ምህለላኻ፣ እቲ ጸሎት ከዓ መልሲ ከይረኸበ ነዊሕ ክጸንሕ ከሎ ብዙሕ ትጽቢት ንልቢ የማህምኖ እዩ። ኣብርሃም እቲ ግዜ ምስ ነውሐ፣ ምስ ነውሐስ ተስፋ ናይ ምቑራጽ ዓይነት ኣብቲ ልቡ መጺዎ ነይሩ እዩ። እግዚኣብሔር ግን መጺኡ ደጊፍዎ። "ኣብርሃም ኣብ ቅድመይ ተመላለስ፣ ፍጹም ከዓ ኹን፣ ኣነ ዋልታኻ እየ፣ ዓስብኻ ከብዝሖ እየ" እናበለ እግዚኣብሔር ተስፋ እናሃቦ እናበራትዖ ክሳዕ ኢሳቅ ዝመጽእ ድሕሪ 24 ዓመት ማለት እዩ። 24 ዓመት ተጸብዩ። ስለዚ ኣብቲ ምንዋሕ ግዜ ምሕላል፣ ኣብቲ ምንዋሕ ግዜ ተስፋ ምቑራጽ ክመጽእ ስለ ዝኽእል ከም ዝተባህለልና ኣብ ሉቃስ ምዕራፍ 18 ተነበበልና። ንሕናስ ተስፋስ ኣይንቆርጽን ኢና። ኣባ ኣምላኽ ተስፋ ኣይቁረጽን እዩ። ብኹሉ ከኣሊ ኣምላኽ ተስፋ ኣይቁረጽን እዩ። ንሱ ኣብ ዘንዋሐሉ ግዜ፣ ንሕና ኣብ ዝጸለናሉ እዋን ርእስና እውን እናተቐደሰ፣ ህይወትና እውን እናተቐየረ፣ ኣምላኽ ዝገብሮ ነገር ኣሎ። ኣብ ህይወትና ዝሰርሖ ስራሓት ኣሎ። ኣብ ህይወት ህዝብና ዝገብሮ ግብርታት ኣሎ፣ ዝሰርሖ ስራሕ ኣሎ። እዚ ኩሉ ዝሓለፈ ዘመን፣ ብጸሎት ዝሓለፍናዮ ዘመን ስቕ ኢሉ ኣይሓለፈን። ኢድ እግዚኣብሔር ኣሎ። ኣብ ማእከል ህዝብና ስራሕ ኣምላኽ ኣሎ። ብዙሕ ነገራት ይኸውን ኣሎ። ኣብ መወዳእትኡ ከዓ እግዚኣብሔር እታ ጽዋዕ ምስ መልአት፣ ጽዋዕ በረኸት ኣብ ህዝብና ክትፈስስ፣ ጽዋዕ ምድሓን ኣብ ህዝብና ክትፈስስ እያ። ጽዋዕ ራህዋ ኣብ ምድርና ክትፈስስ እያ። ናይ እግዚኣብሔር መልሲ ክመጽእ እዩ። እግዚኣብሔር ክረድኣና እዩ። ተስፋ ኣይንቆርጽን ኢና፣ ኣይንሕለልን ኢና። ኣብ መሐለዊና ደው ክንብል ኢና፣ ክንጽሊ ኢና፣ ክንልምን ኢና፣ ገጽ ኣምላኽ ክንደሊ ኢና። እግዚኣብሔር ክሳዕ ዝረድኣና ኣይንዕርፍን። ሰይጣን ክሳዕ ዝርብርብ ከነረብርቦ ኢና። ኣሜን። ሎሚ ተስፋ ይቆርጹ፣ ጽባሕ ተስፋ ይቆርጹ። ሎሚ ንእግዚኣብሔር ኣብ ኣፉ ኣብ ገጹ ይኽሕድዎ፣ ሎሚ ንእግዚኣብሔር ከምዚ ይገብሩ እናበለ ብብዙሕ መገዲ እዩ። ሎሚ ከማርሩ እዮም፣ ሎሚ ድሕሪት ክምለሱ እዮም እናበለ ለይትን መዓልትን እዩ ዝጽዕር። ከምቲ ንኢዮብ ዝበሎ፣ ንሱ ብኾንቱ ድዩ፣ ኣብ ቅድሜኻ እንተዘይከሓደካ መከራ እንደውርደሉ እሞ ክኽሕደካ እዩ ዝበለ። ሰይጣን ኩሉ ግዜ ከምኡ እዩ። ክመረና እሞ መሪሩናስ ንእግዚኣብሔር ክንክሕድ፣ ንእግዚኣብሔር ክንንዕቕ እዩ ዝጽዕር። ንሕና ግና ብሓቂ እቲ ኣምላኽ ናህና፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ብኡ ተስፋ ኣይንቆርጽን። ናይ ኪዳን ኣምላኽ እዩ። ምሕረቱ ኣርእዩና እዩ፣ ጸግኡ ኣርእዩና እዩ፣ ሓይሉ ኣርእዩና እዩ። ገና እውን ሕጂ ከርእየና እዩ። ኣብ ማእከል ህዝብና ዘደንቕ ነገር ክገብር እዩ። ታሪኽ ናይታ ሃገር እዚኣ ክልውጦ እዩ። ረሓቦት ክገብረልና እዩ። ናይ ረሓቦት ግዜ ክመጽእ እዩ። ናይ ካሕሳ ግዜ ክመጽእ እዩ። ናይ በረኸት ግዜ ክመጽእ እዩ። እግዚኣብሔር ይመስገን። ፍሉይ ነገር ኣብ ምድርና ክኸውን እዩ። ኣሜን። እግዚኣብሔር ሰናይ እዩ። ክብሪ ንእግዚኣብሔር ይኹን። እግዚኣብሔር ሰምዓና ስለ ዘሎ ጸሎትና ክንቅጽል ኢና። በዚ ቅነ እዚ ይጽለ ኣሎ፣ ኣብ በቦትኡ፣ ኣብ ካናዳ ይጽለ ኣሎ፣ ኣብ ኤሮጳ ይጽለ ኣሎ፣ ኣብ ኣፍሪቃ ይጽለ ኣሎ፣ ኣብ ኩሉ፣ ኣብ ኣሜሪካ ይጽለ ኣሎ፣ ኣብ ኩሉ ኩርናዓት ህዝብና እግዚኣብሔር ከምዚ ሕጂ ንሕና ንገብሮ ዘለና ኣብ በቦትኡ እዩ ዝኸውን ዘሎ። እዚ እውን ካብ እግዚኣብሔር እዩ፣ ካብ ሰብ ኣይኮነን። እግዚኣብሔር ዝገብሮ ዘሎ እዩ። ኣብ መወዳእታ ገጹ ይወስደና ኣሎ። ኣብ መወዳእታ ልብናስ ይመልሶ ኣሎ ናብ እግዚኣብሔር ገጹ። ክንጽሊ፣ ክንምህለል፣ ንኹሉ እቲ ናይ ምህለላ መንፈስ የፍስሰልና ኣሎ። ናይ ጸሎት መንፈስ የፍስሰልና ኣሎ። ናብ ገጹ ይስሕበና ኣሎ እሞ እግዚኣብሔር እሙን እዩ። ግሩም ነገር ከኣ ክገብር እዩ። እግዚኣብሔር ይመስገን። ዘደንቕ ነገር ክገብር እዩ። ንኣምላኽና ክነመስግኖ ኢና። ክብሪ ንእግዚኣብሔር ይኹን። ኣሜን። ኣብ ዘዘለናዮ ኮይንና ጎይታ ዝፈስስ እንተሎ ናይ መወዳእታ ዕድል መዕጸዊ ክጽሊ ዝደሊ ክዓጽዎ ኣይደልን። ክንጽሊ ንኽእል ኢና። ክጽሊ ዝደሊ ኣብ ልቡ ዘለዎ ኣነስ ንእግዚኣብሔር ከመስግኖ እደሊ ኣለኹ ዝብል ዕድል ክንህቦ ኢና። ኣነ ከመስግን እየ መብራህተይ። ኣብ ልበይ ዘሎ ንእግዚኣብሔር ኣምላኽ ምስጋናይ ከቕርብ እደሊ ኣለኹ። ኣሜን፣ ኣሜን። እግዚኣብሔር ይባርክ። ኣሜን፣ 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 ኣሜን። ኣታ ኩሉ ትኽእል ኣምላኽና፣ ኣሜን ንብል ኣለና ብእተጸለየ ጸሎት፣ እወ ንብል ኣለና ብእተማህለልናዮ ኩሉ። ዎ እግዚኣብሔር ኣምላኸ፣ ንስኻ ምሳና ስለ ዘለኻ፣ ሓይልኻ ምሳና ስለ ዘሎ፣ ምሕረትካ ምሳና ስለ ዘሎ፣ ከኣልነትካ ምሳና ስለ ዘሎ፣ ክብሪ ንህብ ኣለና ንኣኻ፣ ኣንታ ጎይታ ጎይቶት፣ ኣንታ ኣምላኽ ኣማልኽቲ፣ ኣንታ ንጉስ ነገስታት፣ ካብ ዘለኣለም ዓቢ፣ ካብ ዘለኣለም ግሩም፣ ካብ ዘለኣለም መደነቒ ዝመስለካ ዘየሎ። ወእግዚኣብሔር ጎይታ ሰማይን ሰማያትን ባሕርን መዓሙቕን ዝፈጠርካ በይንኻ። ወእግዚኣብሔር ኣምላኽ ንሓደ እኳ ዘይትንዕቕ ክቡርን ቅዱስን በይንኻ ዝኾንካ እግዚኣብሔር ኣምላኽ ኣዚና ነመስግነካ፣ ልዕል ነብለካ ኣለና። ኣሜን። ወጎይታዬ በቲ ቅዱስ ፍቓድካ በቲ ምኽርኻ ጌርካ ወእግዚኣብሔር ኣምላኽ ንልቢ ባሮትካ ሓባቢልካ ንህዝብኻ ናብ ጸሎት ከም ዝመጽእ ናብ ምህልላ ከም ዝመጽእ ደሪኽካ ከምቲ ቃልካ እግዚኣብሔር ጎይታ ሰራዊት ኣነ ነቲ በረኻ ልባ ክሓባብላ ነቲ በረኻ ልባ ክሓባብላ ዝበልካ ወእግዚኣብሔር ነቲ በረኻ ኮይኑ ዘሎ ልብና ነቲ በረኻ ሸፊቱ ዘሎ ልቢ ህዝብና ወእግዚኣብሔር ኣምላኽ ልቢ ነገስታትና ልቢ መራሕትና ወእግዚኣብሔር ጎይታ ክትሓባብሎ ስለ ዝፈተኻ ንቅዱሳንካ ኣልዒልካ ዝደረኽካ ወእግዚኣብሔር ጎይታ ክብርን ምስጋናን ይህበካ ኣለኹ። ኣሜን። ኣሜን። ኣንታ ዘለኣለማዊ ከማኻ እሞ መን? ኣታ ኩሉ ትኽእል ከማኻ እሞ መን? እግዚኣብሔር ጎይታ መግለጺ ዘይብልና ብኸንፈርና ነቲ ዓብይን ግኑንን ቅዱስን ስምካ ኢድካ ምስ ተዘርግሐት ኣብ መስቀል ቀራንዮ ስጋዕ ሕጂ ዘይተዓጽፈት ኣዋጅካ ዘየዕረፈ እግዚኣብሔር ኣምላኽ ንዑ ምሳይ ትብሎ እግዚኣብሔር ኣምላኽ ንዑ ናባይ ትብል ዘለኻ ብሩኽ እግዚኣብሔር ጎይታ በዚ ተኣማሚንና ምስ ኩሎም ቅዱሳን ተሓባቢርና እወ ንዑ ንብል ኣለና እግዚኣብሔር ጎይታ ሰራዊት። እቲ ምኽሪ ዘለዎ እግዚኣብሔር ኣምላኽ እቲ ትምህርቲ ዘለዎ እግዚኣብሔር ኣምላኽ ክምዕድ ክመክር ዝፈቱ ብሩኽ እግዚኣብሔር ንዑ ተመኸሩ ንዑ ተመዓዱ ንብል ኣለና እግዚኣብሔር ንኩሎም እግዚኣብሔር ኣምላኽ። ወጎይታዬ ዓለም ውሒጣቶም ዘላ እግዚኣብሔር ኣምላኽ ብከንቱነት እግዚኣብሔር ኣምላኽ ዓቢዶም ዘለዉ ኣንታ እግዚኣብሔር እዚ ስኽራን እዚ ካብኣቶም ክርሕቕ ብሽም ወድኻ የሱስ ክርስቶስ ንልምን ኣለና። እግዚኣብሔር ጎይታ ብምሉእ ሓይልና ብምሉእ ልብና ህዝብና ናባና ክምለስ ወጎይታይ ምርኮና ኣብ ኢድና ክኣቱ ንጽሊ ኣለና። እግዚኣብሔር ጎይታ ሰራዊት ብኣኻ እግዚኣብሔር ንስኻ ህያው ኢኻ። እቲ ዝገበርካዮ ኣይንርስዖን ኢና፣ ነመስግነካ ኣለና። ብዘገርም ተኣምራት እግዚኣብሔር ጎይታዬ ኣብ ኤርትራ ዝተፈጸመ እግዚኣብሔር ኣምላኽ ከምቲ ባሕሪ ኤርትራ ዝኸፈልካዮ ኣብ ኤርትራ ግሩም ዝኾነ ነገር እተገብረ ንዓመታትን ንዘበናትን ርኢናዮ ዘይንፈልጥ እግዚኣብሔር ኣሂሙ ሰብ ረሲዕዎ ነፃነት ዝነበረ እግዚኣብሔር ኣምላኽ ንስኻ ግን በቲ ሓያል ቅልጽምካ እግዚኣብሔር ኣምላኽ በዞም ውሕዳት ሰባት ነፃነት ናይ ኤርትራ ርኢና። ጎይታዬ ኣይግባኣናን እኮ እዩ። እንተኾነ ግን ነቲ ጽቡቕ ግብርኻ ከዓ ቀልጢፍና ከም ዝልወ ስራዚ ኮይንና ተለወና፣ ከም ዝልወ ቀስቲ ኮይንና ተለወና። ተሓድናካ እግዚኣብሔር ጎይታዬ፣ ወንጌልካ ሰጎግናዮ ብሩኽ እግዚኣብሔር ጎይታ ሰራዊት ኣቦ፣ ንተኣምራትካ ነጸግናዮ ህያዋይ ኣምላኽና። ንስኻ ግን እግዚኣብሔር ኣምላኽ ህያው ኢኻ። ኣቦዬ ተመለሱ ኢኻ ትብል፣ ተመለሱ ኢኻ ትብል። በዲልናካ ኢና ንሕና ጎይታ ሰራዊት ኣቦ፣ ሰብ ዕዳ ምዃንና ንኣምን ኣለና እግዚኣብሔር ኣምላኸ። ኣታ መንክር ግብሩ፣ ኣታ ተኣምር ግብሩ እግዚኣብሔር ጎይታ ሰራዊት ኣቦ፣ ምልስ ኢልና ንኣኻ ከይነመስግን ኣብ ጓይላን ዳንኬራን ኣቲና ኢና። ኣቦዬ ንምስጓግ ወንጌልካ እውን ኣቲና ኢና እግዚኣብሔር፣ ኣይተቐበልናካን። ሎሚ ግን እግዚኣብሔር ኣምላኽ ኣይትቆጣዓና፣ ኣይትቆጣዓና ኣታ ብሩኽ ጎይታ። ንዓ ተመለስ እግዚኣብሔር፣ ንቅዱሳንካ ርኤ። ናባኻ ገጾም ኣዒንቶም እጥምቱ ብዘይ ተስፋ ምቑራጽ ይጓስዩ ኣለዉ እግዚኣብሔር ኣምላኸ። ሎሚ ምሕረት ክትገብር ንልምን ኣለና፣ ተኣምር ክትገብር ንልምን ኣለና። እታ ከኣሊ ኣምላኽና ብከኣልነትካ ድማ ንሕጎስ ኣለና። ደስ እንዳበለና ነምልኸካ ኣለና እግዚኣብሔር ጎይታ ሰራዊት ኣቦ። ንሕናን ህዝብናን ኣኾሪናካ ኢና፣ ንሕናን ህዝብናን ኣቆጢዕናካ ኢና። እስኻ ግን ቁጣዓኻ ኣይደርጓሕካዮን፣ ብምሕረትካ ኣመሊሽካዮ ኢኻ እሞ ነመስግነካ ኣለና። ጎይታይ ነገር ስለ ዘለካ እዩ ነዚ ምህልላ እዚ ዝሃብካና። ጉዳይ ስለ ዘለካ እግዚኣብሔር ትገብሮ ነገር ኣለካ፣ ንኣምነካ ኢና። ብዘይ ምኽንያት ኣይኮነን። ሎሚ ንቅዱሳንካ ኣላዒልካ እግዚኣብሔር ንጓሰትካ ኣበርቲዕካ ተስኡ ጸለዩ ዝበልካ እግዚኣብሔር ኣምላኽ ነቲ በረኸትካ ኢድና ዘርጊሕና ንቕበል ኣለና። ነቲ በረኸትካ ኢድካ ዘርጊሕና ንቕበል ኣለና። ነቲ በረኸትካ ኢድና ዘርጊሕና ንቕበለካ ኣለና። ዝበልካዮ ዘይትርስዕ፣ ዘተስፈኻዮ ዘይትኸልእ ብሩኽ እግዚኣብሔር ኣነ እየ፣ ኣነ እየ ስለ ርእሰይ ኢለ ገበንካ ዝድምስስ ተመሊሸ ዘይዝክሮ ዝበልካ። ሎሚ ድማ እግዚኣብሔር በታ ዝርግሕቲ ኢድካ ስለ ዝረዳእካና፣ በታ ዝርግሕቲ ቅልጽምካ ስለ ዝሰማዕካና እግዚኣብሔር ኣምላኽ ትብዓትን ሓይልን ስለ ዝሃብካዮም ንኣገልገልትኻ፣ ብርሃን መንፈስ ቅዱስ ስለ ዘብራህካሎም እግዚኣብሔር ሓይሊ ስለ ዘእተካዮም ተመስገን። እቲ ዝግብኣካ ክብሪ ይኹን ንኣኻ፣ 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 እቲ ዝግብኣካ ክብሪ ይኹን ንኣኻ። እወ ምስጋናን ውዳሴን ክትወስድ ብቑዕ ኢኻ። እወ ምስጋናን ውዳሴን ክትወስድ ብቑዕ ኢኻ። ስለዚ ምስጋና ይኹን ንኣኻ። ስለዚ ኣምልኾ ይኹን ንኣኻ። እግዚኣብሔር ይባርኽኩም። በረከት ክርስቶስ የሱስ ተቐበሉ። ጸሎትኩምን ምህልላኹምን ኩሉ ተቐቢልዎ እሞ ክብርን ምስጋናን ይኹን ንእግዚኣብሔር። ተባረኹ። እግዚኣብሔር ምሳኹም ይኹን። ኣሜን። እግዚኣብሔር ይባርኽኪ። ዘረቡ። ክብሪ ንእግዚኣብሔር ይኹን። እግዚኣብሔር ምሳና ጉዳይ ኣለዎ፣ ምስ ህዝቢ ኤርትራ ጉዳይ ኣለዎ። ጉዳይ ኣለዎ ምሳይ፣ ጉዳይ ኣለዎ ምሳኹም፣ ጉዳይ ኣለዎ ምስዚ ህዝቢ እዚ። ዘይተወደአ ጉዳይ ኣሎ። እግዚኣብሔር ንምድሓንና ተላዒሉ ኣሎ። እግዚኣብሔር ነዚ ህዝቢ እዚ ከድሕኖ ሰራዊቱ ኣሰሊፉ ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዘደንቕ ነገር ክገብር እዩ። ጸሎትና ብጣዕሚ ኣብቲ ልበይ እቲ ልበይ ብመንፈስ ቅዱስ ይመውቕ ኣሎ፣ ብመንፈስ ቅዱስ ይነድድ ኣሎ። እግዚኣብሔር ምሳና ኣሎ፣ ይሰምዓና ኣሎ። ኣሜን። እግዚኣብሔር ኣብዚሑ ብርኽ የብልኩም። ኣሜን። ኣምላኽና ገና ገጹ ክንደሊ ኢና። ሎም ምሸት እውን ክንጽሊ ኢና። ጽባሕ እውን ክንራኸብ ኢና፣ ብኸምዚ ክንጽሊ ኢና። ምስ ተፈላለና እውን በብግልና ምስ ጎይታ ምርኻብና ክንቅጽል ኢና። እግዚኣብሔር ክሳዕ ዝረድኣና ኣይንዕርፍን ኢና። ክብሪ ንኣምላኽ ይኹን። ንኹልኻትኩም እግዚኣብሔር ይባርኽኩም። ኣሜን። ጸግኡ የብዝሓልኩም፣ ሰላሙ ይሃብኩም። ንሎም መዓልቲ እተዳለወ ናይ ጸሎት ኣገልግሎትና ክሳዕ ኣብዚኣ ክትከውን እያ፣ ኣብዚኣ ክንውድእ ኢና። እግዚኣብሔር ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ኣሜን። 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 ኣገልግሎትና ወዲእና ኣለና። ብጣዕሚ እቲ ናይ ጸሎት መንፈስ ኣሎ፣ እቲ ውሽጥኹም ይነድድ ከም ዘሎ፣ ሓደ ሰብ እኳ ነቕ ኣይበለን፣ ዝወጽእ የለን። እቲ ሰብ ክጽሊ ይደሎ ከም ዘሎ ይርዳእካ። ናይ ብሓቂ ናይ እግዚኣብሔር ምንቅስቓስ፣ ናይ እግዚኣብሔር ምሕላፍ ኣብ ማእከልና፣ ህላወነት እግዚኣብሔር ኣብ ማእከልና ኣሎ። ኢድ እግዚኣብሔር ምሳና ኣላ። ክብሪ ንኣምላኽ ይኹን። ዓንተ ወይ ሓንቲ ረሓቦት ትብል ነይራ። ረሓቦት፣ ረሓቦት፣ ኩላትና እስኪ ረሓቦት ንበል። ረሓቦት። ረሓቦት። ንኤርትራ ረሓቦት። ረሓቦት። ንኤርትራ ረሓቦት፣ ንህዝቢ ኤርትራ ኤርትራ ረሓቦት። ረሓቦት። ንህዝቢ ኤርትራ ረሓቦት ይኹነሉ። ክብሪ ንኣምላኽ። ኣሜን። ንኤርትራ ኣሜን። ረሓቦት። ዘንበበልና ከሎ ፓስተር ባህታ ኸዓ ኣብ ዩኤል ዘንበበልና፣ ኣንበጣን ጎደቦን ሓሰኻን ዝበልዖ ዓመታትኩም ክኽሕሰኩም እየ ዝበለ እግዚኣብሔር፣ ናይ ካሕሳ ዘመን። ኣሜን። ዝሓለፈ ዝኸሰርናዮ ብኻሕሳ ክመጽእ ከሎ ዕጽፍን ድርብን ካዕበት ገይሩ እዩ ዝኽሕስ። እቲ ዘሕጠፍኣካ ጥራይ ኣይኮነን ዝመልሰልካ፣ ካዕበት ገይሩ እዩ ዝመልስ፣ ኣብዚሑ እዩ ዝመልስ። ኣሜን። ክሳዕ ዝፈስስ ዘንጀርብብ ገይሩ እዩ ዝምልስ። እግዚኣብሔር ይመስገን እሞ ኣንጀርቢቡ ክመልሰልና፣ ኣብዚሑ ክኽሕሰና፣ ካዕበት ክመልሰልና ስለ ዝኾነ እግዚኣብሔር ክብሪ ንህቦ፣ ክብሪ ንዕኡ ይኹን። ጎይታ ይባርኽኩም፣ ጸጉ የብዝሓልኩም። ንሎም መዓልቲ ኣብዚኣ ደው ከነብል ኢና።